ይከኣሎ ኩሉ ዝከኣሎ፣ ነብጃካ በል ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ? ናደው ናቕፋ ይከኣሎ፣ ጅግና ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ በሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናዶም ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንፍጹም መጥቃዕቲ ንግብግብ። ፍጻመ ዘየላዝብ፣ ይከኣሎ ክደብ ዘበዘብ፣ ይከኣሎ ክደብ ዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ ሓመድ ድቤ ናደው ንኸርክብ፣ ይከኣሎ። ዕርዲ ሓራስ ሓርማ ዕርዲ ግንባ፣ ዕርዲ ቴስታ ዘንቆልቁል ሩባ። ፈልከትና ዶ ረኺበን ጸበባ፣ ርኩት በለን መሬት ምስ ተኸባ። ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ሊዑ ባና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ባሕሰም ሰዓታ፣ ኣብ ዓበትና ናብ ባሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ። ይከኣሎ ክኾም ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፀሓይ ይከኣሎ፣ ከምዚ ሕጂ ደልዩ በፀሓይ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ሊዑ ፋና። ባና ናጽነት በሪሁ ሊዑ ፋና። ባና ናጽነት በሪሁ ሊዑ ፋና። ተስፋ ጋብር ገንዘቡ። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ደጋጊመ ሰላም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት ኣርእስትና ካልኣይ ክፋል ናይ ቅድሚ ትማሊ ዝነበረ እዩ። ወያነ ወይ ናይ ወያነ ህውተታ ናይ ሎሚ ረሲዖም፣ ናይ ሎሚ ረሲዖም ናይ መዋእል፣ ኣብ ብሂል ዝህውትቱ፣ ኣብ ሕልሚ ዝህውትቱ፣ ኣብ ጽንጽዋይ ዝህውትቱ፣ ናይ ሎሚ ገዲፎምሲ ናይ ዝመጽእ ዘሎ ወይ ናይ ዝሓለፈ ማለት እዩ። ናይዚ ሕጂ ገዲፎምሲ ናይ ዝሓለፈ ማለት እዩ። ሕጂ ካብ እንታይ ንግበር እንታይ ጌርና ምባል ገዲፎም፣ ንሶም ተሓለቕቲ፣ ንሶም ፈተውቲ መሲሎም፣ ከምዚ ቀዳማይ ክፋል ዝገለጽናዮ ካልኣይ ክፋል እዩ እሞ ኣብዚ ኣተኲርኩም ወይ ኣተኲርክን መብርሂ ስፍሕ ዝበለ ክትህቡ እዚ መደብ ናጻ እዩ። ሰናይ ምክትታል ግበረልና። ክሳብ ሃይ ትብሉኒ ሓደ ሙዚቃ ከጋብዘኩም እየ። ሰላም ኣድሓነት ኣብርሃም፣ ከመይ ኣምሲኺ ማማ ኣድሓነት? ኩሉ ሰላም ድዩ? መርሓባ ሓፋሽ፣ ኩሉ ሰላም፣ ሰላም፣ ሰላም። ኩሎም እቶም ሕጂ ትኣትዉ ዘለኹም፣ መብራት ሃይለ፣ ብሓጺሩ ኩላኹም። ኣብ ቁኑዕ ዕላማ ረጊጽካ ትቋመት ሸቶ፣ በቃ ናብ ቤትካ። ካብ ምብራቕ ናብ ምዕራብ ከም ፈረስ ትጋለብ፣ ኣብ ደስ ዝበለካ መሪጽካ ትዓልብ። ጉዳመኛ እምበላይ ስራሕ ታሪኽ እያ ኮይ፣ በሽበሽ ዲኻ ንገዘፍ ቋራት ብንቕሓት ገጢምካ፣ ታሪኽ ግሎባል ጌት ኣብ መዝገብ ኣስፊርካ። ጉዳመኛ እምበላይ ስራሕ ታሪኽ እያ ኮይ፣ በሽበሽ ዲኻ። እንታይ ተረፈ ሕጂ? መሪሽ ንቕድሚት ካብዚ። እቶ ገዛኻ፣ ቅንጥጥ ማሕለኻ፣ ናብ ክልተን ሽሮ፣ ቀሪብካ ዕበሎ፣ ኣምበላይ ቀጽል፣ ኣፍ እቶ ደንደል። ክጅምሮ ብኽራረይ ገሬ፣ ሰላም፣ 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 ሓየት። ሰላም፣ እቶም ሕጂ ትኣትዉ ዘለኹም ኩሎም፣ ማማ ዛህራ ዓሊ። ገምጋም መሪር ጉዕዞ፣ ይባእ ደምዲምካ፣ ፍረ ደም ጀጋኑ፣ ሓድነትካ ኣትሪፍካ፣ ጉዳመኛ እምበላ፣ ስራሕ ታሪኽ እያ ኮይ፣ በሽበሽ ዲኻ። ባዕ፣ ዓደይ ኣርኮብኮባይ፣ ኩልኹም ሰላም። ገምጋም መሪር ጉዕዞ፣ ጉባኤ ደምዲምካ፣ ፍረ ደም ጀጋኑ፣ ሓድነትካ ኣትሪፍካ፣ ጉዳመኛ እምበላይ፣ ስራሕ ታሪኽ እያ ኮይ፣ በሽበሽ ዲኻ። እንታይ ከተረፈ ሕጂ? ካሕሳይ። መሪሽ ሰላም፣ ሰላም፣ ሰላም። ካብዚ። እቶ ገዛኻ፣ እንጥፍ ማሕለኻ፣ ነፍስን ሽሮ፣ ሪካዕ በሮ፣ ኣምበላይ ቀጽል፣ ኣፍ እቶ ደንደል፣ ሕራይ ናብቲ ቀዋሚ ኢንባክስ ናትና ክንከይድ እንድሕር። Remembrance Day of the Humanitarian Artist will do. ኦኬ። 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 ሕራይ እምበኣር ሃይ ዝበለ የለን መስለኒ፣ ነቲ ግዜ ክንጥቀመሉ መደብና ናይ 1 ሰዓት ፕሮግራም ስለ ዘለና። ሕራይ እምበኣር ምናልባት መቐጸልታ ናይ ባምሆይ ዝነበረ እዩ ኣርእስትና። ሕጂ ናይ ወያነ ህውተታ ኢና ንብል፣ ናይ ሎሚ ረሲዖም ናይ መዋእል ህውተታ ንዓና ንህዝብና ንምድንጋር ዝዛረብሉ። ምናልባት ኩሉ ግዜ እዚ መደብና መደብ ደቂ ሓደ ልቢ ከም ሓደ ንጹር ኩሉ ግዜ ሓደ ዕላማ ኣለዎ። እቲ ዕላማ ኸኣ እንታይ እዩ? ኣንጻር ብከላ ህዝቢ፣ ኣንጻር ብከላ ታሪኽ፣ ባህሊ፣ ሃይማኖት ኣብ ልዕሊ ህዝቢ ኤርትራ ዝካየድ ፕሮፓጋንዳ ወይ ሓሶት ናይ ማሕበር ለማኖ ትግራይ ኩሉ ግዜ ኣብዚ መራኸቢ ብዙሃን ንሶም ስለ ዘለዉ ንሕና እውን ስለ ዘለና ዘሎ ማለት እዩ። ህሉው እንታይ ይመስል ኣረኣእዮም። ሕጂ ሓደ ሓደ ግዜ ሰብ ወዲ ሃብታም ኮይኑ እንተዓብዩ ድኽነት ዘሎ ይመስለን፣ ጥሜት ዘሎ ይመስለን። ኣይመስሎን እዩ፣ ሓቀይ እንዴ? ወዲ ድኻ ግን ኩሉ ግዜ እንታይ እዩ? ነቲ ዓበዮ እናዘከረ ስለ ዝኸይድ ኩሉ ግዜ ሕጂ እንታይ እዩ? ድኻ ክርኢ ከሎ ድንግጽ ማለት እዩ። ድኻ ከም ዝጠሚ ፈልጥ፣ ምኽንያቱ ጠሚ ወላ ምስ ሓለፈሉ ሲ ትንፋስ ሰብ ኣይሕልፍን እዩ። ሕጂ ኣብዚ ከም ህዝቢ ኤሪትራ ንሕና ኣብ ልዕሌና ዝተኣወጀ ንጥፍኣትና ኩሉ ግዜ ዝበዝሕ እንድሕር ሪኢኹሞ እዚ ስርዓታት ናይ ኢትዮጵያ ባሕሪ፣ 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 እዚ ዓባይ ሕልሚ እዚ ኩሉ ግዜ እዞም ምዕራባውያን ብድሕሪት ኣለዉ መወልቲ፣ ግን ኢደ በዛ ናይ ምዕራባውያን ኩሉ ግዜ ጻዕዳ ምሁር፣ ጻዕዳ በሊሕ ሃብታም፣ ጻዕዳ ጅግና ድመስሎ ኣሎ። ዝኾነ ኢትዮጵያዊ ከምኡ እዩ። ምናልባት ኣነ ቁሩብ ጸሊም ኮይነ እምበሪ ጽዕድው ዝበልኩ ነይረ ተዝኸውን ኣብ ኢትዮጵያ ተዝኸይድ ኩሎም በዓል ደብረጽዮን ሰግዱለይ፣ ይሓጽቡለይ፣ እግረይ ኩስትሞ ይሓጽቡኒ። ዝኾነ ኣብ ኢትዮጵያ ከምኡ እዩ ተፈጥሮ። ብፍላይ ህዝቢ ትግራይ ጻዕዳ እንድሕር መጺኡ ኩሉ ነብሱ ወርቂ፣ ኩሉ ነብሱ ሃብታም፣ ኩሉ ነብሱ በቃ ምሁር ከምኡ እዩ ዝመስሎ። ሕጂ ጻዕዳ ዝተምሃረ ዘየለ ከም ዘሎ ኣይፈልጡን እዮም ንሳቶም፣ ድኻ ከም ዘሎ ኣይፈልጡን እዮም። ሕጂ እንድሕር ርኢናዮ ማለት እዩ ኣብዚ ልዕሌና ዝነበረ መዋእል ካብዚ ስርዓት ናይ ሃይለ ስላሴ ኣብ 1945 ንረብሓ ኣሜሪካ ኣብ መትረብ ስወጽ እያ ኤርትራ ተሸይጣ። ሃይለ ስላሴ ብመቑነናዊ እዩ ተቐቢልዋ። እዚኣ ናትና እያ ግን ብስምካ ሓዛ፣ እቲ ረብሓ ግን ንዓና እዩ ኢሎም ምስ ኢትዮጵያ ክንቁረን ከኣ ብፈደረሽን ብወግዒ መበል 14 ክልል ኢትዮጵያውያን ኢኹም ኢሎምና ማለት እዩ። ሓይሊ ማለት እዩ። እዚ ንምንታይ እዩ? ረብሓ ኣሜሪካ። ሕጂ ጽቡቕ ነገር እዩ መግዛእቲ እንድሕር ድመሃረሉ ኮይኑ ህዝቢ። ከይተገዝአ ሕብረተሰብ ታሪኽ ክሰርሕ ኣይክእልን እዩ። ክፉእ ከይረኣየ ኸኣ ንጽቡቕ ክዕቅብ ኣይክእልን እዩ። እዚ ናተይ ክኸውን ይኽእል እዩ፣ ግን ኩላህና ክንፈልጦ ዘለና ማለት እዩ። ኣብ ልዕሌና ዝወረደ ማህሰይቲ ንዓና ንኤሪትራውያን ሓያላት ክገብረና ዝኸኣለ፣ ንዓና ንኤሪትራውያን ሓድነትና ክነትርር ዝገበረ፣ ንዓና ንኤሪትራውያን ኣብ መኸተ ጽኑዓት ክንከውን ዝገበረ፣ ጥራሕ ምብላዕ ምስታይ ነይሩ እንተዝኸውን ስቕ ኢልካ ከምዚ ዝነገሰ ንጉሶም ከምኡ ጌርና ኣይምበላሕናን። ብልሒ ሓንቲ ግዜ ተረኺቡ ግን ንዘለኣለም እነብር ማለት ኣይኮነን። ከም ናይ ጸሎት ስቕ ኢልካ ኣይሰጋገርን። እንድሕር እቲ ድመጽእ ዘሎ ወለዶ እንተዘይወሪስዎ፣ እቲ ድመጽእ ዘሎ ወለዶ ብላሽ እንድሕር ኮይኑ፣ እቲ ዝነበረ ብልሒ ናይቲ ሕብረተሰብ፣ እቲ ዝነበረ ጅግንነት ናይቲ ሕብረተሰብ፣ እቲ ዝነበረ ታሪኽ ናይቲ ሕብረተሰብ እናሃሰሰ እዩ ዝኸይድ። ስለዚ እተን ምዕራባውያን ከኣ ብነዊሕ ጠመተ ስለ ዝኸዳ ኣይድቅሳን እየን። ንሕና ክሳዕ ዘለና ትንፋስ ናትና፣ ንሳተን ከኣ ካብ ወለዶ ናብ ወለዶ እየን ዝወራረሳ። ሕጂ ክትፈልጥዎ ዘለኩም ወይ ክንፈልጦ ዘለና፣ ንሕና ታሪኽና እንድሕር ዘይቀጸለ ከምቲ ናይ ኣቦታትና፣ ናቶም ግን ከም ኣቦታቶም እዩ ዝቕጽል። ስለምንታይ እንድሕር ኢልና፣ ሓንቲ ኣብነት ሕጂ ንሎሚ ምሸት ክኾነና ናይ ኢትዮጵያ ረኣይዎ። ሕጂ ኢትዮጵያ ድሕሪ ስዕረት ሃይለ ስላሴ መንግስቱ ሃይለ ማርያም እዩ ደጊምዎ። ውላድ ናቱ እዩ፣ ክደግሞ ኣለዎ። ባሕሪ፣ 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 ዝምታ፣ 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 ወረራ፣ ምግባት፣ ንህዝቢ ኤርትራ ምጽናት፣ ምጽናት ናይ ሃይለ ስላሴ ዝነበረ መዝሙር መን ደጊምዎ? ውላድ ናቱ ኸኣ መንግስቱ ሃይለማርያም ደጊምዎ ማለት እዩ። ይወራረስ ኣሎ እቲ ሕጂ እቲ ናቶም ግበታ ዕንደራ ዋላ ኹን፣ ግን ካብ ወሉድ ናብ ወለዶ ግን ይወራረስ ኣሎ። ንሕና ኸ እንታይ ክንገብር ኣለና? መኸተ፣ መኸተ፣ መኸተ ኣንጻር ባዕዳውያን፣ ኣንጻር ባዕዳውያን፣ ኣንጻር ባዕዳውያን ክቕጽል ኣለዎ ናትና ከም ጀነሬሽን ከኣ። ከምኡ እንተዘይገይርና ንሶም ኣየዕርፉን እዮም። ዘዕርፉ ነይሮም እንተዝኾኑ፣ ድሕሪ ስዕረት ናይ ሃይለ ስላሴ መንግስቱ ሃይለማርያም፣ ድሕሪ ስዕረት ናይ መንግስቱ ሃይለማርያም መን እዩ ኣብ ስልጣን ኣደይቡ? ናይ ባዕልና እዛ ጠንቃም ስሬና ነዚ ዝረኣናዮ ጉሪላ ናይ ትግራይ፣ ናይ ዓድዋ ማለት እዩ፣ ኣብ ኣዲስ ኣበባ። እዚ ዝኾነ ኤርትራዊ ፈልጦ እዩ፣ ዝኾነ ትግራዋይ ንኣዲስ ኣበባ ኣይፈልጦ፣ መገዲ ኣዲስ ኣበባ ኣይፈልጥ፣ ኢትዮጵያ ኣበይ ከም ትርከብ ኣይፈልጥ፣ ጂኦ ፖለቲካ ኣይፈልጥ፣ ካርታ ናይ ዓለም ኣይፈልጥ፣ ካርታ ናይ ኢትዮጵያ ኣይፈልጥ፣ ብሄራት ናይ ኢትዮጵያ ኣይፈልጠን። እዚ ማለሊት ዝበሃል ክመጽእ ከሎ ስቕ ኢሉ ከምዚ ናይ ኣድገ በቕሊ፣ ብፈረስ ብኣድገ በቕሊ ጥራይ ነይሩ እቲ ጉዕዞ፣ ወላ ሓንቲ፣ ወላ ንኹናት ስትራተጂ ኣይነበረን፣ ፖለቲካዊ ንቕሓት ኣይነበረን። ቻበሎ ንዓወሽ በሎ ጥራይ፣ ወላ ሓንቲ የለን፣ ኣይነበረን። ሕጂ ወላ ተጋሩ ነዚ ዝፈልጥዎ እዮም ነዚ ታሪኽ እዚ። ሕጂ ነዚ ታሪኽ እዚ ግን እንታይ ገይሮሞ መስለኩም ንሳቶም? ሕጂ እቲ ውርሻ ናይ ኣቦኦም መንግስቱ ሃይለማርያም ወርሶ፣ ንሶም ከ እንታይ ክወርሱ? ባሕሪ፣ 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 ባሕሪ። ሕጂ ዝኾነ መሰል ርእሰ ውሳነ ናጽነት ትግራዋይ ይኣምን እዩ ትብለኒ። መሰል ርእሰ ውሳነ ናይ ናጽነት ናይ ኤርትራ ኣይኮነን ዶ ትግራዋይሲ ኣሜሪካዊ ኣይትኣምንን እያ። ዋላ እዞም ውድብ ሕቡራት ሃገራት ዝበሃሉ ኩሎም ኣይኣምኑን እዮም። ምኽንያቱ ስትራተጂ ናቶም ካልእ እዩ። ኤርትራ ውሑድ እዩ ህዝባ፣ ነዚ ህዝቢ እዚ በቲንካ ኣብ ትሕቲ ኢትዮጵያ ትቖርና፣ ኢትዮጵያዊ ኸኣ ጻዕዳ እንተመጺኡ ኸኣ ባሕሪ ናይ ኤርትራ ስትረፍ፣ ንምልእቲ ኣዲስ ኣበባ ሸይጦማ ተጋሩ ሪእኹሞም። ኣብ 28 ዓመት ኩሎም ኣፍጋኒስታን ገዚኦማ፣ ህንዲ ገዚኦማ፣ ሆላንድ ገዚኦማ። ስለዚ ሕጂ እንታይ እዩ? ኣይኮነን ዶ ኣብ ባሕሪ ዘሎ ሃብቲሲ ኣብ ኣዲስ ኣበባ ዘሎ ሃብቲ ጻዕዳ ኣይስእኖን እዩ። ምኽንያቱ ጻዕዳ ምሁር፣ ሓያል፣ ሃብታም ከምኡ እዩ ናይ ኢትዮጵያ ብባህሩ። ኮንፊደንስ፣ ርእሰ ተኣማማንነት ዝበሃል የለን። ካብ ውሉድ ናብ ወለዶ ከም ዝረኣኹሞ፣ ሓጉዙና፣ ንመውት ኣለና፣ ሓጉዙና፣ ርድኡና፣ ሕጂ ንሻዕብያ ወጢጥና ብገመድ ክነርእየኩም ኢና ነይሩ። ወያነ ኸኣ ልክዕ እንታይ ደጊማ? ጥራይ ሓጉዙና እምበር ኣፍ ደገ ባሕሪ ዘይብላ ኢትዮጵያ ኣይትነብርን እያ። ቃል ጀነራል ጻድቃን እዩ እዚ ሕጂ ትሪእዎ ዘለኹም። ጻድቃን ኣብ 98 ከምኡ ኢሉ ዝምድር ዝነበረ፣ ድሕሪኡ ሰሪቑ ሰራሪቑ ሰሪቑ ሰራሪቑ ነዚ ኩሉ ገንዘብ ሒዙ ኣብ ስርቅን ኣብ ምንዝርናን ኣብ ዝምታን ተዋፊሩ፣ ኣነ ሲቪል ኮይነ እየ ዝነብር ኢሉ ዝኣክል ገንዘብ ምስ ሓዘ ማለት እዩ። ናይ ኮሚሽን ስለ ዝነበረ ዳርጋ ብምልእታ ሰሪቑ እታ ኢትዮጵያ ትበሃል፣ እቲ ህዝቢ ኢትዮጵያ ማለት እዩ። ድሕሪኡ እንታይ መጺኡ ትብል ትሕቶ? እዚ ኩሉ ሰሪቕካ ካብ ኣዲስ ኣበባ ምንባር የለን። ሕጂ ንሱ ኣብ ስርቅን ግበታ እዩ ነይሩ፣ ኣብ ዝምታ እዩ ነይሩ። ሸቃጣይ እየ ክብለኒ ጀነራል ንዓይ ኣይክእልኒን። እዚ ኩሉ ሃብቲ ከዓ ኣዕቢትዎ ዘሎ ከዓ ሰሪሐ ርሂፀ ብጁባ ከይደ ኣምፅኤ ክብለኒ ከዓ ንዓይ ክእምነኒ ኣይክእልኒን። ንትግራዋይ ግን ክእምኖ ክእል እዩ። ክቆሽሾ ክእል እዩ፣ ንኣእምሮ ዘይብሉ ሰብ ማለት እዩ። እዚ ኩሉ እዚ ግን ካበይ ዝመፀ እዩ? ንሕና ኣብ ስርቂ። ሕጂ ቅድሚ ቁሩብ እንታይ ኢሉ ነይሩ? ንሕና መሰል ርእሰ ውሳነ ናፅነት ናይ ኤርትራ ንኣምን ኢና። ሕጂ ኣብ ሓደ ርእሲ ክልተ መልሓስ ናይ ነፍሲ ወከፍ ትግራዋይ ዝወለደት ኣደ እዩ። ኣነ ንትግራዋይ ኣምን እየ ካብ ዝብለኒ ተመን ሓቂፈ ክሓድር ይኽእል እየ ዝብል። እዚ እቲ ዝቐለለ እዩ። ተመንን ትግራዋይን ዘመሳስሎም እንታይ ኣሎ? ሓሶት እዩ። ሓቂ ካብ ትግራዋይ ካብ ምፅበ ተመን ንኸይስነሲ ድሕነት ክረክብ እየ ኢልካ ምፅባይ ይቐልል። ምኽንያቱ ተመን ምሳኻ ክድቅስ እየ ኣይነኽሰካን እየ እንተበለንስ ክኣምኖ ኣለኒ፣ ኩሉ ሓደ እዩ። ትግራዋይ ከዓ ተዛሪበ ሓቂ ሎማዓንቲ ሲ ኣሚነ እየ ክድቅስ እየ ዝብለኒ እንድሕር ኣሎ፣ ኣነ ንትግራዋይ ፀሊኤ ከይመስለኩም፣ ኣብቲ ሓቀኛ ታሪክ ዋላ ትግራዋይ ተለኻ ማይክ ክበካ ክእል እየ ኣነ። ብርግኣት ብህድኣት ክትዛረብ እንድሕር ተኾንካ ማይክ ክበኩም ክእል እየ፣ ፀገም ዘለዎ ኣይኮነን። ናይ ትግራዋይ ታሪክ ኣፀቢቐ እየ ዝዛረብ ዘለኹ። ሕጂ እዚ እንታይ ኢሉ ሕጂ ኣብዚ ናይ ትማሊ ዝሓለፈ መሰል ርእሰ ውሳነ ናፅነት ኤርትራ ዝኣምን ትግራዋይ፣ መሰል ርእሰ ውሳነ ዝኣምን ጀነራል ናይ ትግራይ እምበር እኳ ናይ ጀነራል ኮይኑ፣ ጀነራል ናይ ኣድገ በቕሊ፣ ጀነራል ዶ ትወልድ ኮይና ኤርትራዊት ትግራዊት ኣደ፣ ካብ ትግራዊት ኣደ ዝተረግመ ተድሕነና። ጀነራል ኣይትወልድ፣ ዶክተር ኣይትወልድ፣ ኢንጂነር ኣይትወልድ፣ እሳ ትወልድ ማፍያ፣ ሰራቕን ቀታልን ሓራድን ሓሳውን ጥራይ ትወልድ፣ ካልእ ኣይትወልዶን እያ፣ ኣይተዓደለትን። እንተ ዝወልድ ነይራ ንዓ ምሓሻ። ብደቃ ትግዛእ ዘላ ትግራዊት ኣደ እያ። ናጽነት ዘይረኸበ ስጋብ ሕጂ ትግራወይቲ ኣደ። ጽሩይ ማይ ዘይትሰቲ ትግራወይቲ ኣደ። ደቃ ኣሰዊኣ ደቃ ኣበይ ከም ዝወደቑ ዘይትፈልጥ ትግራወይቲ ኣደ። ኣደ ስዉእ ወዲ ስዉእ ኣበይ ከም ዘሎ ዘይፈልጥ ብዝብኢ ድብላዕ ትግራወይቲ ኣደ። ህዝባውያን ሓርነት ትግራይ ብዓቕሞም ዋጋ ከፊሎም እዮም። እዚኦም ዋጋ ዝተኸፍሉ ግን ኣብ ሽፍንትነት ከም ዝተኸፍሉ ስዋኣት ኢሎም ኣይተነግሩ። ናይ ስዋኣት ኣበይ ከም ዝወደቑ ኣይፈልጡ። ዶኩሜንት የብሎም። ዶኩሜንታሪ ዘይብሉ ብሓፂሩ ደጀን ወያነ ዝተዋግአትሉ ግንባር ትፅውዖ የለን። ናይ ወያነ ታሪክ እንድሕር ክትፈልጡ ደሊኹም ዋላ እቶም ተጋሩ ሓቂ ምቁር እዩ። ኣብ ሓቀኛ ታሪክ፣ ታሪክ ኣለኩም ዘይብልኩም ንእግረ መገድኹም ፈይ ኣቢልናልኩም ክንሓልፍ። ወያነ ኣብዚ ግንባር እዚ ከምዚ ናትና ንኣብነት፣ ፈንቅል እዩ። እ? ናደው እዝ ንኣብነት ክንነግረኩም ማለት እዩ። እቲ ገለ ናትና ከም ኣብነት ክልተ ነዝወሰድዎ። እዚ ናደው እዝ ን15 ዓመት ን20 30 ዓመት ደቂሱሉ ዝነበረ መካናይዝ ብ30 40 ዙር ብፈንጂታት ዝተኸበ እዚ ኣብዚ ዝነበረ ሓይሊ ናይ ደርጊ እምባገነን ሓይሊ ንሙሉእ ኤርትራ ንምቁፅፃር ዝነበረ ስትራተጂ ኣብ 48 ሰዓት ነበረ ያ ነበረ ዝገበረ ኣብ 1988 እዚ ሓደ ግንባር ውዕሎ ወይ ሰነድ ናይ ታሪክ እምባገነን ሓይሊ ባሕሪ ዝነበረ ናይ ባፅዕ ከዓ ኣብ 1990 ነበረ ያ ነበረ ዝገበረ ፈንቅል ንባርነት ብርሃን ወይ መንኮርኮር ናፅነት ከዓ ነበረ። እዚ ሕጂ ከምዚ ናትና ማለት ኣብ ትግራይ ከምዚ የለን። ተጋሩ ኣብዚ ተዋጊእና ደጀን ሒዝና ንደርጊ ኣጥቂዕና ከምዚ ጌርና ገለ መለ ድብል የለን። በጀካ ሓደ ኣብ ትግራይ ንልቢ ክኾነኩም ደርጊ ይነበረን ኣብ ትግራይ ብጠቕላላ መዓስከር ኣብ ደርጊ ኣይነበረን። መዓስከር ዝበሃል ናይ ደርጊ ኣብዚ ነይሩ ዝብለና ኣብ ትግራይ የለን። ብዘይካ ኣብዛ ናይ ሽረ እንካን ሃባን ናይ መወዳእታ ስዕረቱ ምስ ቀረበ ኣብዛ ናይ ሽረ ነይራ። ንሳ እውን ኣብታ ናይ ጥፍኣት ናይ መወዳእታ ተዘይኮይኑ ደርጊ ግዝኣት ናይ ኢትዮጵያ ስለ ዝኾነ ኣብ ደርጊ ኣብ ኢትዮጵያ ኣብ ትግራይ መዓስከር ዝበሃል ኣይነበረን። እታ ትግራይ ትበሃል ካብዛ ቶምሳ እንዳ ተኹሪር ትበሃል ስጋ እዛ ሕጂ ዘለዋ ሽረ ዶ መቐለ ዓድዋ ንብልዋ ስጋዕ ባድያ። ኣበየናይ ነይሩ ናይ ደርጊ እዚ ሓያል ዝኾነ መካናይዝ ምስ ዕጥቁ ምስ ኣፅዋር ምስ ነፈርቱ ሳበይ ነይሩ? የለን። ኣበይ ውግእ ተኻይዱ ብነፈርቲ ብመካናይዝ ኣብ ልዕሊ ሰራዊት ናይ ትግራይ ኣይነበረን። እታ ዝነበረ እዛ ድራማ እያ። ውዕሎ ደብረ ታቦር ውዕሎና ነበር ኣይኮነን። እንድሕር ዮርዳኖስ ትብል መፅሓፍ ኣንብብዋ፣ ወፍሪ ስግረ ዶብ ትብል። ወፍሪ ስግረ ዶብ ትብል ካብ ደብረ ታቦር ጀሚሮም፣ ካብ ታሕቲ ደደቢት ጀሚሮም ስጋብ ኣዲስ ኣበባ ዝኣተው ናትና ነይሮም። መካናይዝ ኣጋር ሰራዊት ከይተረፉ ካብ ጎኒ ትግራይ ተፈልዮም ዘይፈልጡ። ውዕሎ ናይ ዮርዳኖስ እንድሕር ኣንቢብኩማ ወፍሪ ስግረ ዶብ እያ ትብል። እዛ ወፍሪ ስግረ ዶብ እዚኣ ኩሉ ግዜ እንታይ እዩ? እቲ ስርሒት ናይ ሻዕብያ ጸላኢ በርቂቕካ ካብ ስሩ ኣጥፊእካ፣ ከምዛ ናይ ሕጂ ነዛ ትግራይ ዝረኣኹማ ሰላም ክትረክብ ተኮይና ቀርኒ ኣፍሪቃን ኤርትራ ካብ ኣዲስ ኣበባ ሓኺካ ኣብ ሓደ ምዕቡል እስር ቤት ክትእትዎ ኣለካ ነዚ ጭፍራ ናይ ትግራይ። ልክዕ ከዓ እዚ ካብ ኢትዮጵያ ሓኺካ ክጠፍእ ኣለዎ። እዚ ናይ እምብራጦርያ ዝነበረ ናይ ስርዓት ናይ ደርጊ እዚ ቢዕቢዕ እንዳለ ድኸይድ ናይ ኣድጊ ናይ ገመል ወይ ናይ ብዕራይ ንበሎ እዚ ኣድጊ ዝነበረ ዝረኣኹሞ ሕጂ ከም ኣብ ጋቢያ ከም ከልቢ ኣብ ዚምባብዌ ዝነብር ዘሎ ማለት እዩ። እዚ ክሓቅቕ እንድሕር ኮይኑ ከዓ እንታይ እዩ እቲ ስትራተጂ ቀንዲ ንሕና ናብኡ ንምንታይ ኢና ወፍሪ ስግረ ዶብ ኮይንና? ስለምንታይ ከርክብ ነይሩ ምስ ተጋሩ እንድሕር ኢልና፣ ሓደ ተጋሩ ኢትዮጵያውያን እዮም። ኣብ ኢትዮጵያ ተቃወምቲ ንዕኦም ኣሐይልካ ነቲ ዝነበረ ረጋፂ ዝነበረ ስርዓት ደምሲስካ ሰላማዊ ዝኾነ መንግስቲ ምትካል እዩ ነይሩ እቲ ዕላማ። ዋላ ሓንቲ ካልእ ዕላማ ኣይነበሮን። ኣብ መንጎናን ኣብ መንጎ ትግራይ ዝነበረ ንዕኦም ዝኣክል ኣፅዋር፣ ዝኣክል ፖለቲካዊ ንቕሓት፣ ዝኣክል ውዳቤታት፣ ዝኣክል ታዕሊም ወታደራዊ ንዕኦም ኣሐይልካ ባይታ ከዓ ንምርካብ ማለት እዩ። እዚ ባይታ እዚ ንምንታይ እዩ? ኣብ ኢትዮጵያውያን ስለ ዝኾኑ ነቲ ዘሎ ስርዓት ጨቋኒ ገዲፍካ ካልእ ሰላማዊ ዝኾነ መንግስቲ ምትካል እዩ ነይሩ። ነዚ ሓገዝ እዚ ከዓ ዋጋ ከፊልናሉ። ንምንታይ? ምክንያቱ ኣብ ኤርትራ ጥራሕ ኣይኮነን ትውግእ ክካየድ፣ ኤርትራ ጥራሕ ኣይኮነትን ክትዓኒ ዘሎ። ምክንያቱ ሓይሊ ናይ ኣምሓራ ብምሉኡ ናይ ኢትዮጵያ ኣብ ኤርትራ እዩ። ኢትዮጵያ ማዕቢላ ገዛ ተሰሪሑ ገለ ትብል ውግእ ተወጊኡ እኮ ይፈልጥ ነይሩ። ብዘይካ ኣብዘን ናይ ደብረ ታቦር ኣብዛ ሽረ ዝነበረት መካናይዝ ናትና ፈንቂሎም ደውፅዋ እንተዘሪእኹሞ ምግቢ ዝበሃል ኣይነበረን ኣብ ትግራይ ይኹን ኣብ ኢትዮጵያ። እዚ ደደቢት መዓስከር ንሕና ጀሚርናሉ። መዓስከር የብሉ፣ ኣንደር የብሉ፣ ገዛ የብሉ። ተዓሊሞም ኣብኡ ተዓሊሞም ሰልጢኖም ከይዶም ኣይፈልጡ። ከም መራኸቢ ዝጥቀሙሉ ጸባ ብራሕ ክሰትዩ ናይ ኤርትራውያን ዝኸድሉ እንተዘይኮይኑ ደደቢት ሓደ መዓስከር ደጀን ቦታ እዩ ዝብለኒ ሰብ የለን። ኔቨር ኤዘር። እዚ ነቲ ዘይፈልጥ ምናልባት ከተዳናግርዎ ትኽእሉ ኢኹም። ንደደቢት መዓስከር ናይ ትግራይ እዩ ነይሩ፣ ደጀን እዩ፣ ሓይሊ ሙሉእ ነይሩ፣ ኣብኡ እዩ ነይሩ ምክልኻል ናይ ትግራይ ዝብለኒ ሰብ የለን። የለን፣ ኣይነበረን ከዓ። ምኽንያቱ ተጋሩ ብእንጀራ ኳደረ ኤርትራውያን እዮም ዝምግብዎም ነይሮም ኣብቲ ግዜ እቲ። ናይ ገዛ ርእሱ ወላ ሓንቲ ነገር የብሉ። እዚ ሕጂ ደጀን ቦታ ነይርዎ ትግራዋይ፣ ነዚ ታሪክ እዚ ሰሪሑ ከም ትግራዋይቲ ደጅግና የላን፣ ከም ትግራዋይቲ ኣደ ዝወለደቶ የለን ዶ ከምዚ ዶ የለን ደይነበረ። ካበይ የምፂኹሞ ታሪክ ናይ ትግራይ? እዛ ዝነበረት ንሕና እታ ንፈልጣ እንድሕር ኮይና እዚ ታሪክ ኣይኮነን። ክብርን ሞሳን ዝግብኦ ቅድም ቀዳድም ህዝባዊ ሓይልታት እዩ ዝግብኦ። ህዝባዊ ሓይልታት ዘድሊ ዕጥቂ፣ ስንቂ፣ ወታደራዊ ታዕሊም። ምኽንያቱ ንስርዓት መንግስቱ ሃይለ ማርያም ባይታ ክትረክብ ኣለካ፣ ቁሩብ መንቀሳቐሲ ማለት። ሕጂ ስቕ ኢሉ ኣይኮነን ደብረ ታቦር ከጥቅዕ ዝኸይድ ነይሩ፣ በየን ሓሊፉ እዩ ዝኸይድ ነይሩ ናትና? ስለምንታይ እዩ ኸ ስጋብ ሽረ ዝኸይድ ነይሩ? በየን ገይሩ እዩ ዝኸይድ ነይሩ? ምኽንያቱ እቲ ባዕላ ተፈልፍሎ ደላ፣ ባዕላ ትዕጥቆ ደላ ተጋሩ ብኡ መስመር ናቱ ገይሩ እዩ ዝኸይድ ነይሩ። ነዚ እቲ ዕላማታት ኣገዲድና ንሕና ንትግራይ ወይ ንገለ ኣይኮነን። እቲ ዕላማ ቀንዲ መሰረቱ እቲ ኣብኡ ዝነበረ ሓያል ብዕብዕ ዝብል ስርዓት ክድምሰስ ኣለዎ ጠቕላላ። ድሕሪ ሽረ ዝነበረ ኩሉ ወተሃደር ናይ ትግራይ ኣራጊፉ ኣይንኸይድና፣ ናይ ደብረ ታቦር ድሕሪኡ ኣይንኸይድን ኢና ኢሉ። ኣብ ሓቀኛ ታሪክ ዝተመስረተ ኣይንኸይድና ኢሎም ተጋሩ። ካብዚ ንላዕሊ ቃልሲ ህዝባውያን ሓርነት ትግራይ ነይሩ። ኩሎም ወተሃደራት ናይ ትግራይ ብረት ኣራጊፎምሉ ጠጠው ዝበሉሉ ነይሮም። ሓቀኛ ታሪክ ስኑድ ኣሎ። ጅግና ናይ ጀጋኑ፣ በሊሕ ናይ በላሕቲ፣ ኣቦ ኲናት፣ ኣቦ ጅግንነት ውጩ እንታይ እዩ? ኣይንኸይድን እየን ምስ በለት ግን እንታይ ኢልዋ? ንዕዳ ኣይፋልክን። ወያነ ኣብ ርእሲ ዝኸፍ ኣቢልኪ፣ ንሕና ስኳ ርሑቕ ኣለና ኢልዋ። እስኺ ኣብዚ ሽረ መቐለ ኮፍ ኢልኪ እንታይ ኢሉ ሰላም ክበኪ? እንታይ ደኣ? ኩሉ ዘድሊ ሎጂስቲክ፣ ዘድሊ ኣፅዋር፣ ዘድሊ መካናይዝ ክንበኪ ባዕልና ክንበኪ ኢና ኢልናያ። ባዕሎም ከ እዮም ኣበጊሶም። እዚኣ ሕንኽንኽ ደይብላ ተጋሩ ዓቕሚ የብልናን ኢሎም። ስጋዕ ኣብኡ ድኸይድ ሓይሊ የብልናን። ኦነግ ድበሃል ንዕኦም ከኣ ዓቕሚ የብልናን ኢሎም። ወያነ ብወግዒ ዕው ኢሎም ዝተዛረብሉ እዮም። ዓቕሚ ህዝባዊ ሓይልታት ግን ከመይ ነይሩ እንድሕር ኢልና፣ ኣዝዩ ነዚ ብሰለስተ ዓቕምታት ናቱ ብፖለቲካዊ ይኹን፣ ዋላ ብወታደራዊ መዳይ ይኹን፣ ዋላ ብኣፅዋር ይኹን፣ ሕጂ ዳርጋ ሓሊፍዎ ዝመፀ ካብ ሶቭየት ሕብረት ሽዑን ሽዑን ኤርትራ ትሕዞ ነይራ። ሳላ ናይ ናደው እዝ ዝነበረ ከዓ ኣዝዩ ሃብታም ዝኾነ ኣፅዋር ነይሩ። እዚ ኩሉ ከም ዝተገይሩ ከብቅዕ ሽረ ናይ መጨረሻ ከም ዝድበሎ ወይ ኩሉ ሻዕ ኣቦታትና ድብሎ ንሕና ክንፍትን ኢና ብስሩ ዓቕሊ ዕድል ሃቡና ኢሎም ሓንቲ ታሪክ ተሰርሓና ድብል እዩ። ካብዚኦም ሓደ ነዚ ኣንጻር እዚ ዓቕሚ የብልናን ዝበለ ሓየሎም ኣርኣያ እዩ። ሓየሎም ኣርኣያ እዩ። እዚ ስሑል ዶ ገለመለ ዝብልዎ ነዚ ክንጠንን ኢና፣ ክንጠንን ኢና፣ ክንጠንን ኢና። ኣብ ሓንቲ ጎቦ 1400 2000 ዝሃለቀሉ ነይሮም። ብሓንቲ ደቂቕ እየ ዝብለኩም። የለን። ኢልናኩም እንዲና ኢልዎም ሓየሎም ኣርኣያ። ሓገዝ ዘድልየና ኣሎ፣ የድልየና ኣሎ። ብዘይ ሓገዝ ኣይንወፀን ኢና ኢልዎም። ተጋሩ ግን ታሪክ ዶ ክንሰርሕ፣ ቅያ ክንሰርሕ ኢሎም ነዛ ዝሓሰብዋ ፀሓይ በሪቓ እያ ተባሂሉ የለን ምስጋር። ሽረ እንዳስላሴ ኣለዉ ኣሕዋትና ዝተሰውኡ። መካናይዝ ናትና ከዓ መፅየን፣ መካናይዝ ናትና ንዕኡ፣ ዋላ ኣምሓራይ እውን ዝገልፆ ኣሎ ነዚ ታሪክ እዚ። መካናይዝ ናይ ሻዕብያ ከም ዝመፃ በቲ ተኹሶም ኢና ፈሊጥና እዩ። ምኽንያቱ ናይ ትግራይ መካናይዝ ዝበሃል ነይረ ሰለስተ ግዜ ኢና ተታኺስና ምስ ተጋሩ እዩ። ብጀካ ብኻላሽን እንተዘይኮይኑ ከቢድ ብረት ኣይነበሮም፣ ገለ ኣይነበሮም። ስኻ ናብ ሕልፍ ዝበለ ቦታ እንተዘይኮይኑ ኣብዚ ተዋጊእናስ ከምዚ ጌርና ስዒርናዮ ድብል፣ ኣነ ምስ ኣምሓራይ ከቢድ ውግእ ተዋጊእና ከምዚ ጌርና ስዒርናዮ ድብል የለን፣ የለን። ኩናት ኣይነበረን ማለት ኣይኮነን፣ ግን ጦርቋሽ ሰብ በሊዕ ግን ጦርቋሽ። እዚ ከምዚ ምስ ኮነ ግን እቲ ናትና መፅዩ ነዚ ረኣይዎ እንታይ ገይሮም ሕጂ እታ ጠላም መልሓሶም ጀነራል ሳሞራ እንታይ ኢሉ? 80 ሰብ ዝኾኑ ነይሮም ክመሃሩ መፅዮም። ሕሰብዎ። ብፆት ዝኸፈሉሎም፣ ዝሰንከሉሎም፣ ዝተሰወእሎም። ካብ ትግራዋይ እንታይ ትፅበ? ሓሶት። ካብ ተመን እንታይ ትፅበ? ጥልመት፣ ምንካስ። ትማሊ እኮ እዩ፣ ትማሊ፣ ትማሊ ኣነን ንስኹምን ተወሊድና ኣለና እኮ 91። 91 ዝተሰርሐ ታሪኽ ሲ ሓሶት ኢሎም። ናይ 100 ዓመት ታሪኽ ኣብ ኢትዮጵያስ እንታይ ትጽበዩ? ኩሉ ጽንጽዋይ ሕንቅል ሕንቅሊተይ። ሕንቅል ሕንቅሊተይ ምዃኑ ኢኻ በዚ ትመሃር ሕጂ። በዓል ገብረ ጫርቃን ዶ ዋላ ገብረ ጨርቂ ዶ፣ እዚ ናይ ጨርቂ ዝበሃሉ፣ እዚኦም እዮም ዝጽሕፍዎ ነቲ መጽሓፍ። እንታይ ገይሮም ሕጂ? እቲ ንሕና ዝገበርናሎም እንታይ ገይሮሞ? ግምጥል ኣቢሎሞ። እቲ ታሪኽ ናትና ናቶም ገይሮም ንህዝቢ ኣረዲኦሞ። እዚ መራ ጻድቃን ከይተረፈ ተዛረበሉ። ሕጂ ቅኒ ኢሉ ካብ ኣዲስ ኣበባ ጸሊም ሻንጣ ሒዙ ምስ ወረደ፣ ነይሩ እዩ እቲ ኲናት፣ ተሓጋጊዝና ኢና፣ ኣብ ሽረ እውን ነይሮም፣ ናትና እውን ከምዚ ጌርና ኣብ ሳሕል ከይድና ነይርና፣ እዚ ዘይከሓድ ሓቂ እዩ፣ ሓጊዞምና፣ ተሓጋጊዝካ እዩ ነይሩ ምጻእ እዩ። ኣብታ ቀዳመይቲ ብኣምሓርኛ ዝተዛረባ ኸ እንታይ ነይራ? ንሕና ሻዕብያ ብመሰረቱ ናባና መጺኦም ኣይፈልጡን እዮም፣ ታሪኽና እዩ፣ ሓቀኛ መጽሓፍ ድርሰት ተደሪሳ እዩ፣ ከኣ እሱ ፈሪሙላ። ሻዕብያ ከም ዘይነበሩ። ጀነራል ጻድቃን እዚ ባ ትብሎ እቲ ሓደ ጀነራል ሳሞራ ከምኡ። ናይ መወዳእታ ኣብዛ ሆቴል ክእሰሩ ከለዉ፣ ሽዑ ኣሕዋትና እዮም ምሳና ሓጊዞም ተሓጋጊዞም እዮም። ኣብ ሓደ መልሓስ ክልተ ሰብ እዮም ዝዛረቡ። ጻድቃን ከምኡ ኢሉ፣ ጀነራል ሳሞራ ከምኡ ኢሉ። እዚ ጀነራል ናይ ሳሞራ ጻድቃን ገለ መለ፣ እቲ ናይ ጀነራል ማዕርግ ጽልኢ ከይመስለኩም፣ ናይ ብሓቂ ጀነራል ኣይኮነን። ኣብዚ ዝነበረ ውግእ እንተሪእኹሞ ናይ ጀነራል ኣመራርሓ ኣይነበረን። ፍላስፋ ወዲ ኤፍሬም ገሊጽዎ እዩ። ድጋም ናይ ሃይለ ስላሴን መንግስቱ ሃይለ ማርያምን እዮም ኢሎም። ኣብኣ ከሎ እዩ ደጊምዋ። ወላ ሓንቲ ኣይነበሮን ኢሉ እቲ ቅዲ። ዓቕሚ ሰብ ኣኽቲትካ 100,000 እንድሕር ኣሰዊእና ናይ ኤርትራ 50,000 ተቐቲልና ብኸምኡ ጌርና ክንቅብሎ ዕብልሎ። እዚ እዩ ስልቲ ናይ ጀነራል ኣይነበረን። ጻድቃን እውን ጀነራል ብቑዕ ኣይኮነን። ዋና ነይርዎም ዶ ኣይነበሮ እንድሕር ሪኢኹሞ፣ ዋዕላ ንህቢ ይመስክር፣ እግሪ መኸን ይመስክር። እዚኦም ጀነራል ደሓንጸጽዎ። ኲናት ክትስዕር፣ ክትሰዓር፣ ክትደፍእ፣ ክትድፋእ እኳ ተፈጥሮኣዊ ባህሪ ተኾይኑ፣ ኣብኡ ዝሃለቐ ወተሃደር ኢትዮጵያ ግን 20,000 ኣሰሊፍካ ጥራይ ኢድና ተመሊስና ድብለካ ጀነራል ነይሩ ኢልኩም ትሓስቡ? ኣነ ከማን ጀነራል ኣነ ንሰራዊት እየ ከምኡ ይትበል እዩ። ጽንኩር ኩነታት ተኾይኑ ተመለስ ብሰራዊት የዝልቕ። እቶ ጥራይ ኢልካ ብድሕሪት ጥይት እንዳተኮስካ ናይ ጀነራል ስራሕ ኣይነበረን። እዚ ናይ ትግራውነት ስራሕ ጥራይ ነይሩ። እዚ ስልቲ እዚ ክልተ ነይርዎ እቲ ዕላማ። ሓደ ንኣምሓራን ኦሮሞን ምጽናት እዩ። ኣምሓራን ኦሮሞን ክውለዱ ኩሉ ግዜ ናብ ኲናት ጥራይ ዝእትዎ ብመጸ ስልጣን። እዚ ምጽናት እዩ። ካልኣይ ከኣ ንህዝቢ ኤርትራ። ምኽንያቱ ትግራዋይ ጎብለል ክኸውን እንተኾይኑ ንድሕሪት ክሰሓብ ኣለዎ። እቲ ኣምሓራይ ንኦሮሞ ከኣ ንቕድሚት ክኣትሉ፣ ሂድ ግባ እንዳልካ። ብጥይት ሓዊ፣ ኩሉ ሓዊ። ውግእ ናይ ዓሰብ እንተሪእኹሞ፣ ነታ 5 ሊትሮ ማይ ድሓዝዋ ከማን ኣይሰተይዋ። ነተን 500 ጥይት ወለ 300 ጥይት ተሓንጊጠመን ኣይተኮሱለንን። እቶ ጥራይ እዩ ነይሩ፣ ሂድ ግባ። ጀነራል ጻድቃን ሓንጻጺ ነዚ። ጀነራል ሳዕሪ ይደብሉኻ። ናይ ምንታይ ጀነራል? ኩሉ እዚ ናይዘን ፊሊፒን ጠፈና ሃገራት እንታይ ገብሮን ኣብዚ ናይ ሓሶት ናይ ጀነራል ህቦም መብልዒ ደሞዝ ዝበሃል ዘሎ። ዶክተር ደብረጽዮን ይበሃል። ዶክተር ዝበሃል ኣበይ ተማሂሩ፣ ኣበየናይ ቤት ትምህርቲ፣ ኣበየናይ ዓይነት ቤት ትምህርቲ እያ ዶክተርነት ሂባ ደብረጽዮን ሕጂ? ዶክተር ወላ ሓንቲ ሻሙናይ ክፍሊ እንኳ ኢንኮምፕሊት ኣየበለን። ኢንኮምፕሊት ኤይትዝ ግሬድ። ዶክተር ይበሃል ኣብ ትግራዋይ ግን ኖርማሊ ቀሺ እየ፣ ጳጳስ እየ፣ ዶክተር እየ፣ ከምዚታት ክትብል ከኣ ኖርማል። ሕጂ ጀነራል ጻድቃን ዝብሎ ዘሎ ለንቀነ ግን እንታይ ናብኡ እየ ክመልሰኩም። እቲ ጥልመት ክሕደት ናይ ኣቦታቶም ዝወርስዎ ዘለዉ። ሕጂ ከኣ እንታይ ይብል ኣሎ? ኤርትራ እዚ ባሕሪ እዚ ብግዝኣት ጣልያን እያ ተዋሂባቶ። ንሕና ከኣ ስለ ዘይነበርና፣ ንሕና ኣይፈረምናሉን። ግድን ንሕና እንተ ብሰላማዊ መገዲ ክንጥቀመሉ፣ እንተ ብሓይሊ ክንጥቀመሉ ዝብል ሓሳብ ነይሩና እዩ። ሻዕብያ ግን ባዕሎም ጀሚሮሞ በዚ መታሕት እዩ። ዕጥቅኹም ኣራጊፍኩም ኢልናዮም፣ ምርጋፍ ኣብዮም፣ ንሕና ከኣ ቀቲልናሎም 16 ዝኾኑ። ድሕሪኡ ኲናት ብኡ ቀጺሉ። ሕጂ ንሕና መመኽኔታ ዝደልያ ነበርናስ ረኺብና ተዓዊትና። ስለዚ ብሓይሊ ክንዕወት ኢና ኢልና ከኣ ኲናት ቀጺሉ። ኣብቲ ዝነበረ ጽንኩር ኩነታት ንህዝቢ ኤርትራ ንምንብርካኽ እንድሕር ሓደ ቀሊል ነገር ሕጂ እሞ ይሕሰብኒ ከኣ። ባሕሪ ኤርትራ ዋናታታ ደቀባታ ከለዉ ዝኾነ ይኹን ዋላ ጻዕዳ ጎምጻጽ ይኹን ብጫ ጸሊም ይኹን ኣይኮነን ትግራዋይ ጽንጺ ዓይኑ ከንፍረሉ ዝኽእል ሓይሊ የለን። ምናልባት ዓቕምና በዚ ናይ ሶሻል ሚድያ ትመዝንዎ ትኾኑ፣ ኣብዚ ዘሎ ሆሆ ድብል ወድኹም ወዲ ወድኹም ጓልኩም ወዲ ጓልኩም ኣኻኺብኩም ኤርትራውያን ኣምሲልኩም ኣብ ሶሻል ሚድያ ሆሆ ትብሉ፣ ብኸምኡ ዓቕሚ ኤርትራዊ ግምትዎ ትኽእሉ። ኣደ ኤርትራዊ ዝወለደቶ ባሕራ ስትረፍ ባሕራ ሓንቲ ገረብ ትግራዋይ ክውንን እያ ኢሉ ዝውንና ሓይሊ የለን ንዘለኣለም። ምናልባት ባድመ እንደለዎም ገለ መለ ክትብሉ ትኽእሉ ኢኹም። ፍላስፋ ወዲ ኤፍሬም መሊስዎ እዩ። ወያነ ኢሉ ካብ ባድመ እንተወፀት ንዓ ሓሻ፣ እንተዘይወፀት ንዓ ግዳ ኢልዎ። ስትራተጂ ናይ ኣቦታትና እዩ። ስለምንታይ ኣውፅዎምን ስለምንታይ ትም ኢሎም ርእይዎም ኣሎ? እዚ ናትና ናይ ኣቦታትና እዩ። ብሓይሊ ወያነ ደቂሳቶ ማለት ግን ምድሪ ሰማይ እንታይ ምክብለኩም እዩ። በዚ ላ ፀሓይ ሞ በዚ ተቐይራ ማለት እዩ። ብሓይሊ ትግራዋይ መሬት ኤርትራ ይድምሰን እዩ። ኣብ ናይ ፖለቲካ እንድሕር ኣቲና ኣብቲ ናይ ኣቦታትና ዕሙቕ ዝበለ ኣብኡ ክንኣቱ ኣይንደልን ኢና። ዋላ ነጊርናዮ ከማን ኣገዳስነት ስለ ዘይብሉ፣ ንሕና ግን በዚ ንሕና ብቐሊል ክርዳእና ዝኽእል ክንዛረብ ማለት እዩ። እዚ ሰለስተ ግዜ ኣብዛ ዓመት እዛ ዝተጃረበ ጀነራል መን እዩ እንድሕር ኢልኩሞ፣ ትግራዋይ እዩ ማለት እዩ። ኣብ ርእሲ ነፍሲ ወከፍ ትግራዋይ ከዓ ጥልመት፣ ክሕደት፣ ሓሶት እዚአን ኦሪጂናል። ጥልመትን ክሕደትን ሓሶትን እዚአን ናይ ነፍሲ ወከፍ ትግራዋይ ናቱ ባንኪ እዩ፣ ኣብ ሓንጎል እዩ። ኣቦታቶም ንኹናት እውጁ ነይሮም፣ ኣቦታቶም ንባሕሪ እውጁ ነይሮም። መሰል ርእሰ ውሳነ ናጽነት ኤርትራሲ መለስ ፈሪሙ ሳላ ናይና ናጽነት ረኺብና ብሉካ። እዚኦም እዮም ከምኡ። መሰል ርእሰ ውሳነ ናጽነት ኤርትራ ዝኣምን ጀነራል፣ መሰል ርእሰ ውሳነ ዝኣምን ሓደ ኣዛዚ ግንባር ኩናት ኣብ ልዕሊ እታ መሰል ዘለዎ ሃገር ኣይእውጅን። ወረራ ኣብ ልዕሊ እታ ሃገር እቲኣ ኣይእውጅን። ናይ ዶብ ጉዳይ ነይሩ እንተዝኸውን እዚ ውግእ ዝሓለፈ ባድመ ግንባር ሓንሳእ ምስ ፈረሰ ጠጠው ምስ በሉ፣ እታ ባድመ እንዲዮም ተቋጻጺሮማ ጠጠው ምበሉ። ሓቂ እዩ፣ ናይ ዶብ ውግእ ነይሩ እንተዝኸውን። ናይ ዶብ ውግእ እንድሕር ዘይኮነ ግን እንታይ እዮም ክገብሩ ዘለዎም? ክቕጽል እዮም ዘለዎ። እንታይ እያ እታ ሕልሞም? ንህዝቢ ኤርትራ ኣጽኒትካ ንኤርትራ ምቁጽጻር ማለት እዩ። ካብቶም ምሩኻት ዝተዛረብዎ ሓደ ኣብነት ኣሎ ማለት እዩ። ከም ኣብነት ከ እንድሕር ናይ ዶብ ኮይኑ ስለምንታይ ስጋዕ ባረንቱ በጺሖም? ስለምንታይ ስጋብ ተሰነይ ዓሊ ግድር ኦም ሓጀር ተሰነይ በጺሖም? ናይ ጉዳይ እንድሕር ኮይኑሲ ዶብ ናቶም እንድሕር ኮይኑ ልእላውነት ኤርትራ ዝኣምን ወተሃደር ከምዚ ናይ ኤርትራ ክኸውን ኣሎ። ልእላውነት ስለ ዝኣምን እዩ መንግስቲ ኤርትራ ስንደር ኢሉ ሓንቲ ድፋዕ ኣይሰርሕን እዩ። ካብቲ ቀዳማይ ወራር ካልኣይ ወራር ራእዩ። ካብ ባድመ እታ ናትና ዋላ ንስትራተጂ ኢሉ ሓደ ብርኽ ዝበለ ቦታ ከማን ኣይሕዝን እዩ ብፍጥረቱ። እዚ እቲ ልእላውነት ናይ ኢትዮጵያ ዝኣምን መንግስቲ እዩ። ልእላውነት ህዝቢ ኤርትራ ዝኣምን ግን ስጋብ ባረንቱ ተሰኒኦም ሓጀር ኣቱ። በየናይ መዐቀኒ ኢኻ እሞ ልእላውነት ናይ ሓንቲ ኤርትራ ክንኣምን? ትግራዋይ ልእላውነት ኤርትራ ይኣምን እዩ፣ ናጽነት ኤርትራ ድግፍ እዩ ዝብለኒ በየን ገይሩ? ኣብ ኢትዮጵያ መንግስቲ ኤርትራ ጣልቃ ይእትዩ ይእትዋ። መን ድዩ ቀዳማይ እትዩ? ኤርትራ እንተተኻኢሉ ነቲ ደሎ መንግስቲ ምቕያር። እንተተኻኢሉ ነቲ ኣካይዳ ህግደፍ ምቕያር። እንተዘይተኻኢሉ ነቲ መንግስቲ ምእላይ። ቃል ናይዚ ተንቤናይ ኣንጭዋ ናይ ሆላንድ ዝበልዖ ናይ ቤልጅም ዝበልዖ እዚ ከቢብ ርእሲ ወዲ ዓድዋ እዩ። እዚ በሃር መራሒ እዩ፣ መለስ መን ከም መለስ ኢሎም ዝዛረቡ። መለስ ቀንዲ ጸላኢ ህዝቢ ትግራይ እዩ። ፈታዊ ትግራይ ዝመስሎም ኣሎ ዓሸሽ ስለ ዝኾነ። መንግስቲ ትግራይ ስስ ከመይ ገይሩ ንመንግስቲ ኤርትራ ክቕይሮ? እንታይ ስለ ዘለዎ? እንታይ ይምልከቶ? ንሕና ናይ ገዛ ርእስና ሃገር ኣላትና። መንግስቲ ትግራይ ስለምንታይ ንኤርትራ ክትእገድ ይደልያ? ባዕሎም ተዛረቡ ወይ ንሕና ክንእግዳ ዘይገበርናዮ ነገር የለን። ቃል መለስ እዩ። ንሕና ኣሳቶም ናይ ድፋዕ ኣንደር ይኽእሉ እዮም፣ ንሕና ካብ ኣንደር ናይ ምውፃእ ተኽእሎ ኣለና፣ ኣብ ዘለዎ ከይድና ዝበለ ጀነራል ይብሎ ዝበዓኻ ክትረኣኹም ሕጂ። ናይ መን ሃገር ኢሎም እዮም ኣብ ኣንደር ናትና ኣውፂኦም ክወስዱ? እዚ ሕጂ ነፍሲ ወከፍ ኤርትራዊ ንምንታይ ኢና ትግራዋይ ዝዛረቦ ሓቅነት ከይመስለኩም ኢለ እየ ዝዛረብ ዘለኹ ኣነ። እሳቶም ዝደግሙ ዘለዉ ናይ ኣቦኦም ሃፀይ መለሌክ፣ ናይ ኣቦኦም ሃይለ ስላሴ፣ ናይ ኣቦኦም መንግስቱ ሃይለ ማርያም፣ እዚ ይወራረሱ እዮም ዘለዉ። እዚኦም እንድሕር ዝወራረሱ ኣለዉ፣ ንሕና ኸ እንታይ ክንገብር ኣለና? ነፍሲ ወከፍ ኤርትራዊ ንሕና ኸ ታሪኽ ኣቦታትና ክንወርስ ይግባኣና። እምቢ ኣይግዛእን እዩ ክብል ኣሎ ህዝቢ ኤርትራ። እምቢ ኣይንብርከኽን እዩ ክብል ኣሎ። እምቢ ኣብ ትሕቲ ምዕራባውያን ኣይሰግድን እዩ ክብል ኣሎ። እምቢ ሕድሪ ሰማእታት ኣየጥልምን እዩ ክብል ኣሎ። እቲ ዝሓለፈ ጌጋ ኣብ ነፍሲ ወከፍ ኤርትራዊ ተፈጺሙ። ኣነ ሓደ ካብቶም ዝጋገዩ፣ ካብቶም ዝኸድዑ እየ። ሓንቲ ግዜ ስለ ዝኸዳዕኹ ግን ብኡ ገይረ ኣነ ስቕ ኢለ ከምዚ መስቀሉ ዝሰበረ ቀሺ ኣይኮንኩን ኣነ። ጌጋይ ክእርም ኣለኒ፣ ካብ ጌጋይ ተኣሪመ ኸኣ ኣብ ቅኑዕ መስመር ክምለስ ኣለኒ። ንዝኾነ ሰብ ርሑቕ ዘሎ መስሎ ኸውን። ሃገር እንድሕር ትውረር ኣላ፣ ዓቕሚ ሰብ ኣድልያ እንድሕር ተባሂሉ ኤርትራዊ እንታይ ክገብር ኣለዎ? ድሉው ክኾን ኣለዎ። ስለምንታይ ዋጋ እንድሕር ኮይኑ፣ ዋጋ ክትከፍል ንኽትነብር ጥራይ ኢኻ ትከፍል ዋጋ። መንነትካ ንኽኽበር፣ ሃገርካ ከይውረር፣ ህዝብኻ ኣደዳ መግዛእቲ ከምቲ ናይ ቀደም ብሽዒ ብታንክታት ናይ ትግራይ ከይርገጽ፣ ብማሕበር ለማኖ ትግራይ ከኣ መሬትና ከይውረር፣ ሃመማ ከይኣትውዎ ገዛና። ስለምንታይ በዓል ኣደይ ጻሕሊ ክሰርሓ ከለዋስ መኽደን ጻሕሊ ኣሎ፣ እቲ ናይ ቀደም ይደፎ። ሃመማ ከይኣትዎ እዩ። ስለዚ ነታ ዝበልዓ መግቢ ከማን ሃመማ ከይኣትዋ፣ ነታ ደላ ሰላም ከኣ ሃመማ እንታይ ክንገብር ክንከድኖ ኣለና። መኽደን ከኣ ንሕና ኢና። ንሕና መኽደኑ ስለ ዝኾንና ከኣ እዚ ኩሉ እንድሕር ርኢኹሞ ኣብዚ ማስ ሜድያ እዚ ትግራዋይ ንሕና ኣሕዋት ኢና፣ ንሕና ኣሕዋት ኢና፣ ንሕና ኣሕዋት። ትግራዋይ እንተሎ ኣነ ምናልባት ጋገ ከይህሉ፣ ካልእ ትግራዋይ እንተሎ ኣነ ይፈልጥን እዩ። እዚ ዝፈልጦ ትግራዋይ እንድሕር ኮይኑ፣ እዚ ሓሶትን ጥልመትን ክሕደትን እንድሕር ኮይኑ፣ ኣነ ሓወይ ክኸውን ይሕሸኒ። ስለምንታይ ክነኽሰኒ፣ ምስ ነኸሰኒ ቀትለኒ፣ ኣሚነሉ ከማን ሓቕፎ። ሰብ ከምዚ ከማይ ኢለን እንድሕር ንትግራዋይ ኣነ ኣብ ገዛይ ድእትዎ ኮይነ፣ እንታይ ኢና ርኢና ኣብዚ ወራራት እንድሕር ርኢኹም? ኣብ ማይ ንሰትየሉ ስሚ ገይረን ከይደን ኣዴታቶም ህዝብና ቀቲለን፣ ከብትና ቀቲለን። ወደይ ኢልካ ዘዕበኻዮ ሓድሕዱ ነበረ ንዐን ዘሚቱ ኮይኑ። እሞ ንዓ ከብትኻ መጺኻ ውሰደን እብለካ እሞ ምስ መጻኻ ንሓመሻናይ ከይቀተልካ ከመይ ገይረ ክበልዕ ኢለ እምበር ካባይሲ ከብቲ ክትረክብ ኢሎም ተቐትሉ ኣቦታት ኣለዉና፣ ኣሕዋት ኣለዉና። ሓመድ ኣዳም ዘይለበሱ ስጋዕ ሕጂ ኣለዉ ገርመኩም። ስጋብ ሕጂ ንብረቶም ጥሬቶም ዘሚቶምሲ እንከላይ ንሳቶም ዘይተቐብሩ ኣለዉ፣ ኣበይ ከም ዘለዉ ዘይፍለጡ። ምኽንያቱ ንብረት ኤርትራ ክትወስድ ከለኻ ምስኣ ደድሕሪኣ ትመጽእ ኣላ፣ ኤርትራዊ ክቕተል ኣለዎ። ሰላም ኣይበካን እዩ። እዚ ናይ ትግራይ ናይ ኣቦኦም ኣቦኦም ኣባሓጎኦም ኣባሓጎታቶም እዩ። እዚ ናይ ትግራይ ዘርኢ ኩሉ እዚ። ሕጂ ኢንጀነራል ኤርትራዊ ተጋሩ ከም ተጋሩ ኣብቲ ዘለዎ ይሃብትሙ ይድከዩ ከም ሰብ ንሕና ንጸሎ ነገር ኣነ ብውልቀይ ጣልቃ ሎቕመጽመጽ ቀጠፍጠፍ ጥራሕ ኣእዳዎምን ኣፎምን ኣክቡልና እምበር ኣብቲ ዘለዎ ትግራዋይ ተማዕቢሉ ጽቡቕ ወሸለ ሃመማ ነብሱ ክኢልልካስ ካብ ዙዝ ምባል ኣድሒንካ ወተሓጒስና ንመውት። ኣነ ቀዳማይ ሕጎስ ትግራዋይ ሓሊፉሉ ሕጎስ ነብሱ ጥራይ ይኽኣል ትግራዋይ። እዚ ትግራዋይ ስጋዕ ሕጂ ብጀካ ሓንቲ ጀዲድ ተኸዲኖ ሳምና ዝበሃል ዘይፈልጥ ህዝቢ እንድሕር ጠጠው ኢሉ ናቱ ክኢልልካ እዎ። ንሕና ስትረፍ በዓል ስዑዲ ዓረብ ከማን እል ይብላ። በዋልዶም ሓዳረን ተበቲኑ፣ በዋልዶም ደቆም ተሓዲደን ጠፊአን፣ ደነ ሽግር ረብሉ። ንሕና ስትረፍ ስዑዲ ዓረብ ከማን እል፣ ሱዳናውያን ከማን እል ይብሉ። ጋራ ይብሉ። ኣነ ብውልቀይ ትግራዋይ ሓልፈሉ ሓገዝ ዘድልዮ ከማን ኣብ ገዝኡ ምሃብኩ ኣነ ዓቕሚ እንተዝህልወኒ ኣብታ ዘለዋ ግን። ምኽንያቱ ጎረቤትካ እንድሕር ነብሱ ክኢልልካ ዳርጋ ሓዳር ዝወፀልካ እዩ። ሓዳር ወፂልካ እዩ። ምኽንያቱ ኩሉ ግዜ እንድሕር ናዮ ሕጂ ከምኦም ኣይኮንናን ንሕና። ክደኽዩ ኣለዎም፣ ክጠምዩ ኣለዎም፣ ክጠኽዩ ኣለዎም፣ ክጠምዩ ኣለዎም። እዚ ናይ ዓሸሹ ፖለቲካ ናይ ትግራይ ዝኾነ እዮም። ነዚ ኩሉ ወራር እንድሕር ሪኢኹሞ፣ እዚ ወራራት ዝሓለፈ ኣድገ በቕሊ ሒዛ ትግራወይቲ ኣደ ዕትሮ ዕትሮ ጀበና ከይተረፈት እያ ሒዛ ከይዳ ንትግራይ። ዕትሮ ጀበና ከይተረፈት እያ ሒዛ ከይዳ። በዓል ኣደይ ሰትያሉ ብጭቃ እተሰርሐ ሪኢኹሞ እዚ ዕትሮ ንዑ ከይተረፈ እያ ዘሚታ ትግራወይቲ። ሕጂ ትግራዋይ ምናልባት ኣብዚ ማስ ሜድያ ሪኢኹም ኤርትራውያን ከይትዕሽዉ ከምኡ ህይወት ናይ ትግራይ ደሎ ከይመስለኩም። ህዝቢ ትግራይ ከምቲ ትሪእዎ ዘለኹም ኣብ ማስ ሜድያ ከምዚ ገዛይ ኣነ ከምዚ ትሪእኒ ኣነ ሲምፕል ኣብ መገዲ ተረኺብኩምኒ ምናልባት ኣብዚ ሪኢኹምኒ ንዓይ ከምዚ ይመስል ከምዚ ይመስል ክትብሉ ልክዕ ከምኡ ጌርኩም ውሰድዎ። ህዝቢ ትግራይ ኣበይ ኣሎ እንድሕር ኢልኩም ሓቲትኩም፣ ህዝቢ ትግራይ እቲ ኣብ ዓለቕቲ ዲቕ ዝበለ ድኽነት ደሎ፣ ቤት ትምህርቲ ዘይረኸበ፣ ሕክምና ዘይረኸበ፣ ጽሩይ ማይ ዘይረኸበ፣ ብዘይካ ሓንቲ ኮቦርታ ትመስል ክዳን ካልእ ተኸዲኑ ዘይፈልጥ፣ ሳሙና ዝበሃል ምሕጻብ ዘይፈልጥ፣ መግቢ ጸብሒ ሰሪሕኻ ምብላዕ ዘይፈልጥ ህዝቢ ትግራይ እዚ እዩ። መኪና ርእዩ ኣይፈልጥ። ህዝቢ ትግራይ 85 ካብ ሚእቲ ኣብ ዓዘቕቲ ድኽነት ዘሎ። እታ 15 ካብ ሚእቲ ኣብዘን ከተማታት መቐለ፣ ሽረ፣ ኣኽሱም ዘለዋ ንዑ ርኢኹም ትኾኑ ስልኩም ህዝቢ ትግራይ ከምዚ፣ ህዝቢ ትግራይ ከምዚ ኮይኑ ይገርምኒ። ህዝቢ ትግራይ ስጋብ ሕጂ ኣብ መዓስከራት ልምን ለማናይ ስልምን ለማናይ። እቲ መዓስከር ዘሎ እኮ ስደተኛ ለማኒ ናይ ቀይሕ መስቀል እኮ እዩ። ካብኡ ልምን። ሕጂ እንድሕር ነዚ ኩሉ ግዜ ምናልባት ምሳና ክንወዳደር ወይ ከምዚ ከምዚ ኢልና ኣይኮንና። ንሳቶም ተደልዮም ግብ በሉ፣ ተደልዮም ሃሉ፣ ተደልዮም ኣይሃሉ፣ ቀዳማይ ጸላኢያን ህዝቢ ትግራይ መሪሕነት ናይ ትግራይ እዩ። ኣብ ግዜ ሃይለ ስላሴ ከምኡ ይነበሮም። ትግራዋይ ኣዲስ ኣበባ ከይዱ ክሰርሕ ይፍቀዶ እዩ። ኣብ ዓዲ ኣምሓራ ከይዱ ክሰርሕ ይፍቀዶ እዩ። ኢትዮጵያዊ እዩ። ኣብ ግዜ ደርጊ ከምኡ። ኣብ ግዜ ትግራይ ግን ኣይፍቀዶን። ስለምንታይ? ኣብዘን 28 ዓመት ክሳድ ኦሮሞ ቆሪጾም ተጋሩ። እግሪ ኦሮሞ ብሰጌቶ ቆሪጾም ዓድዋ። እግሪ ኣምሓራይ ቆሪጾም። ህዝቢ ኣምሓራ ብፍላይ ዋልቃይት ዝበሃል ኣጽኒቶሞ። ኩሎም ጨቃዊት ናይ ትግራይ ኣብዚ ኩሉ ምግላብ ፈረስ ዝበልኩም ዓዲ ጎሹ፣ እዚ ኩሉ በረኸት ስጋብ ራውያን ሑመራ ዝበሃል፣ እዚኦም ኩሎም ናይ ዋልቃይት ነቲ ህዝቢ ኣጽኒቶም፣ ነቲ ኤርትራዊ ዝነበረ ሰጒጎም፣ ተንጥሪት ኣትሪፎም፣ ንሳቶም ኮፍ ኢሎም ኣለዉ። ደቀባት ኮይኖም ሕጂ። ዳባብ ንሱዳን መርከብ ማለት እዩ። እቲ ዝነበረ ጅግና ዋልቀታይ ዝበሃላ ናይ ኣምሓራ ዘርኢ ዘሎ የለን። ዕላማ ወያነ ክትነብር እንድሕር ኮንካ ጅግና ክትቀትል ኣለካ። ጸዊዕኻ። ሕጂ እዚ ዝዛረብዎ ዘለዉ ኸዓ ሕጂ እንታይ ኢሉ ጻድቃን ኣብ መወዳእታ እንታይ ኢሉ? ኲናት ምእንቲ ባሕሪ ኢልካ ምእዋጅ ዘይተርፍ ኢሉ። ኣበይ ኮይኑ እዩ እንጂ? እቲ ሕልሚ ናይ ትግራይ ዝዛረብ ዘሎ ቀደም ኣብ ስልጣን ከሎ እኳ ንህዝቢ ኤርትራ ንባሕሪ ዘይረኸባ ሎሚ ክረኽባ ኢሉ ምዝራብ ሕንቅል ሕንቅሊተይ ምዃኑ ነፍሲ ወከፍ ኤርትራዊ ክኣምነሉ ኣለዎ። ግን ከ እቲ ስነ ሓሳብ እንታይ ይመስል? ስነ ሓሳብ ናይ ትግራይ ሕልሚ ኤርትራ ኩሉ ግዜ ኣሎ ጎኑ። ዓባይ ትግራይ ምምስራት፣ ወደባት ዘለዋ ምንባር። ሕጂ ንኢትዮጵያ ሓሊላ ብዛዕባ ኢትዮጵያ፣ ንኢትዮጵያ ኢሉ ትግራዋይ ተቓሊሱ ይፈልጥን። ንህዝቢ ኢትዮጵያ ኢሉ ደም ከፊሉ ይፈልጥን ህዝቢ ትግራይ። ከይትጋገዩ ዋላ ኢትዮጵያውያን እንተለኹም ኣብዚ ትፈልጡ ትግርኛ፣ ህዝቢ ትግራይ ንኢትዮጵያ ኢሉ ሓንቲ ጥይት ተኩሱ ይፈልጥን እዩ። ንህዝቢ ኢትዮጵያ ኢሉ ሓንቲ መዓልቲ ሰንኪሉ ይፈልጥን እዩ ህዝቢ ትግራይ። ህዝቢ ትግራይ መሰረቱ ናቱ ህዝባውያን ሓርነት ትግራይ ትብል ነይራ እታ ቃልሲ ናቱ። ንትግራይ ሓራ እዩ። ትግራይ ተገዚኣ ትፈልጥ እያ ንዝብል ሕቶ ተገዚኣ ኣይትፈልጥን እያ። መን ክገዝኣ? ምሕደራ ምናልባት ሕጂ ነፍሲ ወከፍ ሃገር እንድሕር ሪኦም ሱዳን፣ ደቡብ ሱዳን ስለምንታይ ተፈልዮም? ምሕደራ እዩ። ምሕደራ ጥራሕ እዩ እምበር ሱዳናውያን እዮም። ብተኹሲ ብገለመለ ዝተቐትለት ትግራወይቲ ኣደ የለን። በጀካ እዛ ናይ ሓውዜን። እዛ ናይ ሓውዜን ከዓ ባዕላቶም ነዛ ዝነበረት ናይ ምምፃእ ዝነበረት ናይ ህዝባዊ ሓይልታት ሓይሊ ዝነበሮ ገለመለ ምስ ኮነ ህዝቢ ትግራይ መሲቦም መንጌ ኣብኡ ከሎ ኣቕሕም ኣቕሕም ኣቢልዎም ኮይዱ መፈተንታ ናይ ሻድሻይ ወራር ገይርዎም። እዚኣ እንድያ እታ ትግራይ ካልእ እንደለ። ሕጂ ነዚ ኩሉ እዚ ግን ንሕና ህዝቢ ኤርትራ እንታይ ኢና ክንመሃር ካብዚ? ዝተወልደ እንተተወልደ ትግራዋይ ዘለዎ ዘርኢ ሰለስተ ኣርባዕተ መልሓስ ኣሎ ኣብ ሓደ ርእሱ። ሰለስተ ኣርባዕተ መልሓስ ኣሎ። ሓወይ ክብለካ ጸንሕ፣ በቲኣኻ መሕረዲ ማቻላ ኣቐሪቡልካ ጸንሕ። ሓብተይ ክትብለካ ጸንሕ፣ በቲኣኻ ንጥፍኣትካ ኣዳልያትልካ ሓዊ ኣጒዳሃልካ ጸንሕ። በዚ ናጽነት ይኣምን የብል፣ ናጽነት ከኣ በዚ ከኣ ባሕሪ ክዘምት ከኣ በቲ ከይዱ ጸንሓካ። ኣብ ንግስነት 28 ዓመት እኮ ልክዕ ከምቲ ናይ መንግስቱ ሃይለ ኣይንሰዓርን ኢና እኮ ይብሉ ነይሮም ተጋሩ። ዓሸሽ እዮም እኮ ተጋሩ። ሓይሊ ናይ መንግስቱ ሃይለማርያም መን ኣፍሪስዎ ኣይፈልጥን እዮም። ንሶም ዘፍረስዎ እዮም ኣብቲ ናይ ሓሶት ታሪኽ ጽሒፎሞ ዘለዉ። ትግራዋይ ንሓይሊ ኣምሓራ ኣየፍረሰን። ትግራዋይ ንሓይሊ ኦሮሞ ኣየፍረሰን። ዓቕሚ እውን ኣይነበሮን። ኣብዚ እዋን ውግእ ናቶም እንድሕር ሪእኹሞም፣ ስብሓት ነጋ ተዋጊኡ ይፈልጥ፣ ኣባይ ፀሃየ ተዋጊኡ ኣይፈልጥ። በጀካ ናይ ንብረት ህዝቢ ምስራቕ፣ ኣብ ሱዳን ጌርካ ነቲ ሓንቲ ናይቲ ሓንቲ ምግባር፣ መለስ ተዋጊኡ ኣይፈልጥ። እቶም ዝተዋግኡላ ንትግራይ፣ እቶም ዝተረፉን ሓደ ክልተ ኸዓ መሰሎም ከይረኸቡ ባዕላቶም ዝቐተልዎም ከም በዓል ሓየሎም ኣርኣያ። ሓየሎም ኣርኣያ መሪሕዋ ኣትዩ ነዚ ኩሉ ሰራዊት። እሞ ናይ ኤርትራዊ ዘርኢ ስለ ዘለዎ ምስቶም ኤርትራውያን እናተረዳደአ እዩ እቲ ናቱ ጉዕዞ ዝኸይድ ነይሩ። ሓይሎም ኣርኣያ ሓድሽ ኣርኣያ ዝበሃል ኤርትራዊ ኣቦኡ ኣዲኡ ኣበላ፣ ደቁ ኣበለው፣ ደቂ ሓይሎም ኣርኣያ ተጓሒፎም። ደቂ ፀሃየ ከ ኣበለው፣ ጥይት ተኩስላ ዘይፈልጥ ንትግራይ። ደቂ ስብሓት ነጋ ኣበለው፣ ጥይት ተኩስላ ኣይፈልጥ ስብሓት ነጋ ንትግራይ። ንትግራይ ሓንቲ መዓልቲ እግሩ ሰንኪላ ኣይፈልጥ። ከም ምጅማር ስለ ዝጀመረ ተዘይኮይኑ፣ ዋላ ጻድቃን ይኹን ዋላ ገለ ይኹን፣ ከምዚኣ ኢሎም ወጊኦምላ ሓንቲ መዓልቲ በዚኣ ተሃሪሞምላ ኣይፈልጡን እዮም። እቶም ዝተሃረሙ ተሪፎም፣ እቶም ዝሰንከሉ ተሪፎም፣ ንዕኦም ቁሊሕ ዝበሎም ኣሎ የለን። ኣበይ ደኣ ኣለዉ? ኩሎም ኣብ ትግራይ ገዲፎሞም ኣብ ኣዲስ ኣበባ ክንዲ ሓንቲ ከተማ ዝኸውን ሓደ ጀነራል ውንን። ኣብኡ መሕጸቢ ኣለዎ፣ ኩዕሶ ኣለዎ፣ ስታድየም ኣለዎ። እቲ ስርቂ እውን እኮ ይከኣልዎ። ስርቂ እኮ ትግራይ እዩ። ኣበይ ጻድቃን እዚ እባ ሃቡነ እዚ ኣበይ ፀሃየ 7 ሚልዮን ዶላር ሰሪቑ ናይ ቃንጫ፣ ናይ ሽኮር ፋብሪካ። ስቶሩኒ መጋድልትኹም እንዲ በጃኹም ገዲፎሞ። እታ ዳሕረዊት ሰበይቲ ተኣሲራ ነይራ። 7 ሚልዮን ክሰርቕ እንድሕር ኮንካሲ ኣበይ ኣሎ ህዝቢ ትግራይ ኢልካ ትፈልጥ? ን7 ሚልዮን ህዝቢ ትግራይ ክንደይ መንበሮም ኣብ ገነት ከም ናይ ሽዑ ነበሩ ጥራይ በልዎም። ድሓን 7 ሚልዮን ብር ዘይኮነስ ዶላር ደቁ ኣብ ዝብጻሕ ኣብዚሑ። ስብሓት ነጋ ዝረኣኹሞ እዞም ኩለን ዓረብ ብሽርሙጥና ዘይበጽሐን የለን። ደቁ ኣብቲ ድብጻሕ ኣብጺሑ ገንዘብካ ኣበይ ኣሎ? ወዲ ሓደ ማርያም ፈልጡ። ጓል መለስ ትውንኖ ገንዘብ ውንኑ ንሳቶም ወዲ ሓይለ ማርያም ሕጂ ምጽኦም ምስ ተሰዓሩ። ተጓሒፈ እየ ዝነብር ዶ ከምዚ እየ ዝብሎ። ኣደ ሓየሎም ዶ ኣደ ስሑል ዶ ኣደ ገለ ኢሎም ስእሊ እዮም ስሕጂ። ቁልሕ ኢሎም መን ከይብሉ ይፈልጡ። ከም ገስረጥ ናይ ስርዓት ትግራይ ኣብ ዓለም ተራእዩ ይፈልጥ። ናይ ሃይለ ስላሴ ከማን ከምኡ ይነበረ። ኢትዮጵያ ትቅደም ስለ ዝነበረ ንኢትዮጵያ ጥራይ ነይሩ። ሕጂ እቲ ናቶም ሕሉፍ ሕሉፍ እቲ ግን ነፃነት ዘምስሓዝዎ እታ እንኮ ኤርትራ እንታይ ንግበር ኢሎም ታሪክ ናይ ሃይለ ስላሴን ናይ መንግስቱ ሃይለ ማርያም ንድገም። ንሕና ከዓ ተጋሩ ስለ ዝኾንና ንፈልጦም ኢና፣ ንሻዕብያ መጋድልቶም ንፈልጦም ኢና። እንታይ ኢና ክንገብር ሕጂ? ክንዕንዎም ኢና። ሕልሚ እዩ ሕጂ። ሕልሚ ክንሳ ግን ኣብ ጋዲ ቆይሩ ፈቲኖም። ቀዳማይ ወራር፣ ካልኣይ ወራር፣ ሳልሳይ ወራር። ሕሉፍ ሕሉፍ እቲ ናይ በዓል እግሪ መኸን እዚ ኩሉ ሰራዊት ኣሊቆ ኣሉ ኣይናትና ኣሉ። ላንጫ ብህዝቢ ኢላ ንህዝቢ ንሓልየሉ ኢኻ ትብል። ነዚ ንሓልየሉ ፀሃየን መለስን እዮም ሓንፀፅኑ እዚ ኩናት እዚ ኣሉ ኢሎም። ወላ ጋዜጠኛታት ናይ ዓለም ኮይኖም ተራእዮም ብጨና ላለኹሞም ኢሉ መለስ። ኣሽካዕላል እዚ ሕጂ መራሒ ናይ ህዝቢ ትብሎ? ኣክንዲ ነቲ ሰራዊት ዋጋ ዝተኸፍለ፣ ከቢድ ረዚን ዋጋ ዝተኸፍለ፣ ኣብ ክንዲ ኣብ ምሕዛን ኣብ ክንዲ ካልእ መንገድታት ምንዳይ ኣይናትናን እዮም ኢሉ። ትግራዋይ እዚ ናጽነት ናይ ትግራይ ኣብ ልዕልና ስለ ዝተመርኮሰ ንሕና ናጽነት ልኡላውነት ናትና ተጋሩ ክፍርሙ ኣለዎም። ንምንታይ ኢትዮጵያውያን ኢልና ባዕልና ስለ ዝሃብናዮም ንዓና ኻ ክጥዕመና ኢና ብስልጣን ጌርናዮ እምበር ንትግራዋይ እንታይ ምዃኑ ትግራዋይ ዘይፈልጥ ነገር የለን። ድሮን ድሮን ደራኽሞም ንዝበት ሓደ በቲ ሓደ በቲ ሓደ ጥራ ኣብ ከምኡ ወዲኦም። ሕጂ ኸዓ እንደገና ኩናት ኣይተርፍን ይብለና ጻድቃን። ጻድቃን ኣብ ቆምሽጡ ሰበይትኻ እንዳሓደርካ ኩናት ክትገብር በየናይ ዓንቀጽ ሕጃ? ጀነራል ኮንካ በዚ ሸሞንተ ናይ ሓሶት ጀነራል ኮኾብ ሒዝካ ክንደይ ግዜ ደይሓንጸጽካ ደይትኸይድ ዳ ሰብኣይ ተኾንካ? ሽዑ ዘይተገብረ ኩናት ሕጂ ኩናት ወዲ መን ክትፈርድ እያ? ስኻ ኣቲ ማቻላይ ኣቲኻ ንምሕራር ሕጂ ነፍሲ ወከፍ ተጋሩ ዝኩላኹም እዞም ስርዓት ናይ ትግራይ ዘለኹም ኣበይ ኣለኹም? ንሕና ባዕልና ነመሓድሮ እስር ቤት ኢና ኣቲናኩም ዘለና። ተወፅኡ እያ ትኾኑ ትግራይ። ንሕና ነመሓድሮ እስር ቤት ኣቲናኩም። ካብኡ ፈለኽ ዝበለ ክሳዱ ቆሪፅካ ከም መንግስቲ ሃይለ ማርያም ምድርባይ ፈለኽ ግን የለን። ኣብ ሓንቲ ሆቴል ሓርእ፣ ኣብ ሓንቲ ሆቴል በልዕ፣ ኣብ ሓንቲ ሆቴል ሰቲ። ናይ መን ቤት ማእሰርቲ ድዩ? ናትና እዩ፣ ናትና። ፍተወፅኡ ኣዮ እቶም ኣብኡ ዘለኹም ለማኖ ትግራይ። ናትና እስር ቤት እዩ። ፈለኽ በሉ ካብኡ ክሳድኩም ከምዛ ናይ ሓጎታትኩም ቋ ትቕንጠቡ። እንታይ ደኻል ኣለኩም? ኤርትራ ለባም ስለ ዝኾነ፣ ነቲ ህዝቢ ደም ክገብረሉ ስለ ዘይደሊ፣ ኣብ ልዕሊ እዚ ህዝቢ ኩናት ክእውጅ ስለ ዘይደሊ፣ ነቲ ዝነበረ መርዛም ናይ ኣብ ልዕሊ ኤርትራ ዝነበረ ዝፅሕትር ዝነበረ ኩናት ካንሰር ኮይንዋ ዝነበረ ብከምዚ ኣገባብ እዩ ፈጺምዎ። ቅያ 18 ደቂቃ ኣብ ልዕሊ እዞም ኣረሜን ናይ ትግራይ ዓድዋ ስልጣን ስብሓት ነጋ ናይ መለስ ናይ ገለ ናይ ገለ ኩላ ሕፅብፅብፅብፅብ ኣቢልና ንዓና ድኸውን መንግስቲ ተኺልና። ትግራዋይ ትፈልጦ ኣይትፈልጦን ኢኻ። ምንታይ ኢኻ ትፈልጦ? ትግራዋይ ነዚ ኣይትዝክሮን ኢኻ። እንታይ እዩ ገይም ኦቨር ዝብለና ኣሎ ሰብኣየ? እንታይ እዩ እታ ገይም ኦቨር ዝብለና ኣሎ ሰብኣይ? ስኽ ኢለ እዮም ዝብል ሰብኣይ ኮስሮ። ከክንዚኣ ዝኾና ፃብዒ ትሪኦም ዶ? እንታይ እዩ ገይም ኦቨር ዝብለና? መደይ ትኸድዳ ሻንጣ ሒዝኪ ዘብረፅን ሕጂ ገይም ኦቨር ዘይፈለጥኪ? ሕጂ እዚ ናይ ፖለቲካ ስነ ሓሳብ ፖለቲካ ወይ ካልእ ድልዎ ድሎ ወይ ካልእ ገለ ኣነ ንህዝቢ ኤርትራ ጥራይ ኣለዎ ኣነ ዘመሓላልፍ ታሪክ ኣቦታትና ማንም ሰብ ክወዳደሮ ዘይክእል ሓያል ታሪክ ኣለና። ኣነ ተቃዋሚ ኣነ ደጋፊ ዶ ብሉዝ ሰብ ታሪክ ኢና፣ ሰብ ሪም ኢና፣ ሰብ ጅግንነት ኢና፣ ሰብ ሓድነት ኢና፣ ሰብ ጽንዓት ኢና፣ ሰብ መኸተ ኢና። መን? ንሕና ኤርትራውያን ንበሃል። ነዚ ኩሉ ዝብ ልዕሌና ዝግበር ሓሶት ተሃዲድ ዋጋ ዘለዎ ኣይኮነን። መዓስ ግን ዋጋ ዘይብሉ ድኸውን? ሓድነትና ምስ ነትርፍ፣ መኸተና ምስ ዝጸንዕ፣ መሰረታዊ ዓወት ኩሉ ግዜ ኣብ ዕላማ ምጽናዕ እዩ። ዕላማና እንታይ እዩ? ዕላማ ኣቦታትካ ምኽታል፣ ታሪክ ኣቦታትካ ምዕቃብ፣ ባህሊ ኣቦታትካ ምዕቃብ እዩ። ኣይኮነን ድዩ? ሃይማኖት ከይተረፈ ናይ ኣቦታትካ ክትዕቀብ ኣለካ። ሓድሽ ገዚእኻ ካብ ጃፓን ካብ ቻይና ኣብ ኤርትራ እዩ ሃይማኖት። ዋላ እቲ ሃይማኖት ዝብሎ ናትና ፍቕሪ እዩ። ትፈልጡ ዲኹም ኣስላማይ ኣብ ቤተክርስትያን ኣትዩ ጸሎት ከም ዝገብር? ትፈልጡ ዲኹም ክርስትያናይ ኣብ ቤተክርስትያን ኣብ መስጊድ ኣትዩ ጸሎት ከም ዝገብር? ንሕና ኤርትራውያን ንበሃል። እዚ ንትምክሕቲ ኢለ ኣይኮንኩ። ኣብ ታሪኽ ኣሎ እዩ። እዚ ስጋ ምብላዕ ገለመታት ገለ ብኬር ትግራዋይ ዝሓዞ፣ ከምዚኣ ብኬር ትግራዋይ ኣስላማይ ዝሓዞ ጠንቋሊ ቀሺ ክፅዋዓላ ኣለዎ። ንሕና ኣብ ሓደ ጣውላ ንበልዓ ኣላ ነዚኣ። ምዕቡል ዝኾነ ርእሲ ስለ ዘለና፣ ምዕቡል ዝኾነ ኣተሓሳስባ ስለ ዘለና፣ ንሕና ብኸምዚ ኢና ንነብር። ከምዚ እንተ ዘይንገብር ከዓ እንታይ ምኾንና? ከምዚ ንሳቶም ሕጂ ሓዊ እትዮም ዘለዉ ኢትዮጵያ ሓዊ ኣትዩ ምሃለዉ። ኣምሓራይን ኦሮሞን ተባኢሱ ይፈልጥኒ ኣብ ዘመነ ናይ ሃይለ ስላሴ ናይ መንግስቱ ሃይለ። ሕጂ ሓዊ እትዮም ተጋሩ እዮም። ሕጂ ኸ ንዓና ከእትውልና ዝዘርእዎ መኻናት ኣእምሮ የድሎም ማለት እዩ። መኻናት ኣእምሮ ዝዘርእዎ ኣይበቁልን። ኣምኪንካ ትሰዶ ስርናይ ናይ ኣብ ኢትዮጵያ ኣይበቁል፣ ኣብ ኤርትራ ዋላ ኣብ ቻይና ኣይበቁልን። ምኽንያቱ ኣምኪኖም እዮም ሰዲዶሞ ዘይፈሪ። ክዘርኦ ካብ ትኽእል ኢኻ። እዚኦም ኩሎም ኣብ ልዕሌና ዝገበርዎ መኻናት ኣእምሮ ከዓ ዘይፈርዎ ወይ ዝርእዎ ጽልኢ ኣውራጃ ዘሪኦም፣ ጽልኢ ሃይማኖት ዘሪኦም፣ ጽልኢ ዓሌት ዘሪኦም። ወቂሉ ኣይበቁልን እዮም። ይግድ መኻን ኣእምሮ ዝዘርኡ ኣይበቁልን። ነፍሲ ወከፍ ኤርትራ ክምካሕ ኣለዎ። ብመን? ብታሪኹ። ታሪኽ ኣዲኡ፣ ታሪኽ ኣቦኡ። ነፍሲ ወከፍ ኤርትራ ክሕበን ኣሎ። በታ ጅግና ኣዲኡ ክሕበን ኣሎ። ኤርትራዊት ኣደ ካብ ኣሜሪካ ኣፅዋር ገዚኣ ወይ ከዓ ካብ ሩስያ ኣፅዋር ገዚኣ ኣይኮነትን ሃገር ኣድሒና። ካብ ማህፀና ዋጋ ደቃ ከፊላ ኣድሒና። ካብ ማህፀና ኣውፅያ፣ ካብ መሬት ፍሒራ መንነት ዓቂባ ኤርትራዊት ኣደ። ቀጠር ኣይትብል፣ ለቑመፅመፅ ኣይትብል፣ ክትሽለም ኣይትብል ኤርትራዊት ኣደ። ወርቃ ቀንጢጣ እያ እኮ ንኤርትራ እኮ ጠጠው ኣቢላቶ ክልተ ሰለስተ ወራር። መን ድዩ ጠጠው ኣቢሎ? ሓገዝ ካብ ምንታይ ረኺቡ ድዩ መንግስቲ? ኩናት እንታይ ይኸፍል? ኩናት እንታይ ዋጋ ወፅእ ትፈልጥ? ንፈልጥ ኢና ኩላና። ነቲ ድስዋእ ዘሎ ባጀት ኣብ ኩናት እንታይ ይግበር? ካበይ ይመፅእ እዚ ባጀት? ካብ ኤርትራዊት ኣደ መፅእ። ጥሕና በፅቢፃ ኣብ ግንባር እኮ እያ ትርከብ ኤርትራዊት ኣደ። ወርቂ ዘለዋ ወርቂ እኮ ንደቃ እያ ትህብ ኣደ። ብኸመይ ገይሩ ነዚ ተመኪቱ? ስለዚ ነፍሲ ወከፍ ኤርትራዊ ክፈልጦ ዘለዎ ማለት እዩ፣ ንሕና ሰብ ታሪኽ ኢና። ታሪኽና ግን ወነንቱ ንሕና ክንከውን ኣለና። ዓቀብቱ ንሕና ክንከውን። እዚ ኣብ ነንሕድሕድና ኣብዚ ገዛ ፌስቡክ ኣነ ዝሪኦ፣ እዚ ናይ ህውተታ ጠጠው ይበል። ደው። መን ኢኻ በል፣ ኤርትራዊ በል። ግደፎ፣ እዚ ስእልካ ኣነ ደግፊ፣ ኣነ ቃዋሚ ይብል። ደጋፊ ይብልና፣ ተቃዋሚ ይብልና። ዝድገፍ መንግስቲ ይብልና፣ ንቃወሞ መንግስቲ ንዕንዎ ንዓቕ ይብል። ተምሳል እዚ ዝተዘርአ በዞም መኻናት ኣእምሮ ዝተዘርአ ኣውራጃነት ኣብ ልዕሌና ጋእዝያን ዶ ኣስላም ሃገር የብሎምን፣ ዋላ ሓንቲ መበቆል የብሎምን፣ እዚኦም ክጠፍኡ ኣለዎም፣ ንባሕሪ ደፊእና ክንእትዎ። እዚ መኻናት ኣእምሮ ዝዘርእዎ እዩ። ኣብ ኤርትራ እዚ ኣይወቅልን እዩ። ንዘይነብን ዓቕሚ ዘይብላ ኤርትራ፣ ኤርትራ ኣይትሃሉ፣ ዋላ ከም ዳይናሶር ዘይትጠፍእ ንምንታይ? ከም ሱናም ዓጠቕጠቕ ኢላ ዘይትጠፍእ እንታይ ክትገብረለይ ንዓ? ሰማይ ዝሃገርኩም ንእድሪስን ዓልን ኣጥፊኤስን ኣረጋውን ጨርቆስን ኣብ ኤርትራ ክእትዎም ኣነ እሞ ይወሓጠለይ ነዚ ዋላ ብህይወተይ። ስለዚ እዚ ተዘሪኡ መኻናት ኣእምሮ ስለ ዝዘርኡኻ ንሕና ክነምክኖ ኣለና። ናቱ ኣንቲ ኸኣ ንሕና ኢና። እዚ ሶሻል ሜድያ ነፍሲ ወከፍ ትርጉሙ እንተዝፈልጥዎ፣ ነፍሲ ወከፍ ትርጉሙ እንተንፈልጦ፣ ንምንታይ ኢኻ መራኸቢ ብዙሃን ተጠቒምካ ንህዝብኻ ትምህር ትመሃር እንድሕር ኮይኑ፣ ቀንዲ ዕላማታት ኣንጻር ጸላእትና እምበር ኣንጻር ኣሕዋትና ዝበሃል የለን። ዝተጋገየ ንእርመሉ፣ ግን መንነት ናይ ኤርትራ ሓቂቃ ናይ ምብቋል ዝበሃል ኣብ ኤርትራ ኣይሰርሕን እዩ። ስለዚ ኤርትራዊ ክመሃረሉ ኣለዎ ነዚ። ሎሚ ጽባሕ ኮሚኒቲ ናትና ክድልድል ኣለዎ። ሃመማ ንንህቢ ኣይዘርዎን እዩ። ሃመማ ዝዘርኦ ኸኣ መዓር የለን። ሓሰኻ እዩ። ሓሰኻ ቫይረስ ሕማም እዩ። ስለዚ እዞም ኩሎም ሃመማ ዝዘርእዎ፣ መኻናት ኣእምሮ ዝዘርእዎ ብዛዕባ ኣውራጃ፣ ኣውለዶ፣ ማሰዶ፣ እዚ ግደፍ። ማሰኻ ኣውሎኻ ኺድ፣ ኣብ ዓዲ ኣቦኻ ኺድካ ኣውሎ በል። ኣውሎ ይትበል፣ ዲያስፖራ መጺኻ ማሰ ይበል ብኣውራጃነት። እዚ መኻናት ኣእምሮ ዝዘርኡ እዩ። መኸነ ዘርኢ ኣይበቁልን። መኻናት ኣእምሮ ዝዘርዎ ኣብ ልዕሊ ህዝቢ ኤርትራ ፍጹም ኣይነብቁሎን ኢና። ክበቁል እውን ኣይሕሰብን እዩ። ሰብ ሪም፣ ሰብ ታሪኽ ኢና። ሰብ ባህሊ፣ ሰብ ታሪኽ፣ ሰብ ሃይማኖት ኢና። ፍርሃት ሃይማኖት ዘለና፣ ክብሪ ሃይማኖት ዘለና፣ ኣብ ዝኾነ ሕብረተሰብ ዘለና ኢና። ብሕጊ ተቐይድና፣ ብሕጊ ተማእዚዝና ንኸይድ ሕብረተሰብ ኢና። ነዚ ህዝቢ እዚ ኣብ ነንሕድሕድኡ ጽልኢ እናፈጠርካ ዘይተኣደነ መኻን ዝኾነ ኣእምሮ ምዝራእ፣ ኣነ ከምዚ እየ ዶ፣ ኣነ ክንድዚ ሽሕ ተዋሂበ፣ ኩሉ ኤርትራዊ ምሁር ይኹን ዘይምሁር፣ ተጋዳላይ ይኹን ቀሺ፣ ጳጳስ ይኹን ታራ፣ ነቲ ዝነበረና ጌጋታት ክንወግዶ ጥራይ ዘለና። ዝኾነ እዚ ተጋዳላይ እየ ትብል ኮንካ፣ ተጋዳላይ እንታይ ይገብር? ተጋዳላይ ህዝቢ ይምህር። ተጋዳላይ ታሪኽ ይምህር። ተጋዳላይ ንዘሎ ፍልልያት ኣጽቢቡ ኣብ ሓደ መስመር ይእክብ። ኮሚኒቲ የደልድል። ለይትን ቀትርን ካልኣይ ግዜ ይደግም። ካብኡ ሓሊፉ ትገብሮ ክንገብር ኣለና፣ ክንሰርሕ ኣለና፣ ነይረ ገይረ ይኮነ። ዝኾነ ተጋዳላይ ንሓድነት ህዝቢ ኤርትራ ክሰብኽ ኣለዎ። ንፍቕሪ ህዝቢ ኤርትራ ክሰብኽ ኣለዎ። ወጺኻ ኣይኮነ፣ ምስ ወጻኻ ምሂርካ ዶ ኣድሚዕካ ዶ ወጽቡቕ። መምህር እኮ ካብ ህንዲ ምጽያ ኤርትራ እኮ ትምህር ነይራ። ሕጂ እንዳጎደለ ከይዳ ኣሎ። ሕራይ ካድራት መጺኹም ኣብዚ ከባቢ ኤርትራ ንኸይድ፣ ካብ ሳቶም ዶ ካድራት ክትኮኑ ኣለኩም። ካድራት ናይ ሓድነት፣ ካድራት ናይ ፍቕሪ፣ ካድራት ናይ ምዕባለ ክትግባኩም ወይ ከዓ ክትኮና ይግባክን። እቶም ተጋደልቲ ሓደ ሓደ ግዜ ይረአ እዩ ኣብዚ ምስሕሓብ። ተጋዳላይ ኮንካ ብዛዕባ ኣውራጃ እንድሕር ክትሰብኽ፣ ተጋዳላይ ኮንካ እንድሕር ክትልምን ለቖታ ሒዝካ ክትከይድ ጸኒሕካ ኮንካ፣ ተጋዳላይ ኮንካ እንድሕር ብዛዕባ ሃይማኖት ትሰብኽ ኮንካ፣ ኖ። ገድሊ ሃዋርያ ንብሎም ንሕና፣ እንቶም ሃዋርያ ካብ ምዕራፍ ስጋብ ዛዕ ሕጂ ዘለዋ ጠጠው ኢሎም ዘለዉ ሃዋርያ ንብሎም ንሕና። ንስኹም እውን ኣካል ናቶም ኢኹም። ኣካል ናቶም ግን ክብርታት ናትኩም እንታይ ክገብር ኣሎ? ብሓድነት ህዝቢ ኤርትራ ክግለጽ ኣሎ። ክግለጽ ኣሎ። ተመክሮ ኣለኩም፣ ኣብ ርእሲ ተመክሮ ነዚ ንኡስ ወለዶ እዚ እጃምኩም ክተበርክቱ ተኾንኩም ብዘይ ዝኾነ ይኹን ኣፈላላይ። ተጋዳላይ ኮንካ ኣብ ኣውራጃ ኣቲኻ ትጸንሕ ንምንታይ? ተጋዳላይ ኮንካ ንምንታይ ኣብ ዓደይ ዓደይ ዓርከይ ዓርከይ ትኣቱ? ኖ፣ ጌጋ። እዚ ኩሉ ከም መሶብ ንሕና ክንጥቀመሉ ዝግባኣና ሕጂ ኣርያ ክትከውን እዩ ደለካ እምበር ኣዕናዊ ክትከውን የብልካ። ቀሺ ኮንካ ብዛዕባ ሓድነት ስበኽ፣ ብዛዕባ ኣውራጃ ኣይትስበኽ። ቀሺ ኮንካ ብዛዕባ ጽድቂ ስበኽ፣ ብዛዕባ ካልእ ዓደይ ዓድኻ ኣይትስበኽ። እዚ እውን ንገዛ ርእሱ መእረምታ ክግበረሉ ዘሎ ኤርትራዊ። ንሕና ንሱ እቲ ናይ ኣምላኽ ናይ ኣምላኽ፣ እቲ ናይ ህዝቢ ንህዝቢ ንበሎ፣ ግን ኣካል ናቱ ኢና ንሕና። ዝኾነ ኤርትራዊ ኣነ ሃይማኖት ኣይፈልጥን ኢለ ቀሺ እናሓሰወ ከሎ፣ ቀሺ እናሰረቐ ከሎ ትም ኢለ ይርእን እዩ። ኣነ ይርእን እዩ ዳዊት ጣሚረ። መሰለይ ጉቦይ ከ። ንዓይ ዘዕበየኒ ሃይማኖት ከምኡ ክገብር ኣይረኣኹን። ኣስላማይ ይኹን ክስታናይ። ብዛዕባ ሃይማኖት ንዓይ ሰብከኒ፣ ብዛዕባ ሃይማኖት ጽልኢ ክዘርኣለይ እንድሕር ቀሺ ርእየ ጠጠው ከብለሉ እዩ። ቀሺ ኮይኑ መስቀል ገይሩ ፖለቲካ ክሰብኽ ተርእየ ደይ ስርሑ። ኣይስራሕኻን እዩ ደበል እየ ክብሎ ድልን። ኣይስራሕኻን። ኣብ ዘይምልከተካ ልቑመጽመጽ ኣይትእቶ ኢኻ ትብሎ ነዚ። ምኽንያቱ እዚ ልቑመጽመጽ እዩ እምበር ካህን እንድሕር ኣብ ከሎ ብረድ ኣብዚ መጺኡ ብመስቀል ገይሩ ሃገር ኣብ ከሎ ፓስተር ኣብዚ ሰባት ትርጉም ኣለዎ ዳሞ። ስለዚ ዋላ እቶም መራሕቲ ሃይማኖት ንገዛ ርእስኩም ዝደለናዮ መድረኽ፣ መድረኽ ሰላም፣ መድረኽ ፍቕሪ እዩ። ተፈላለዩ ዘሎ ቤተክርስትያን ኣክቡ። ተፈላለዩ ዘሎ ሕብረተሰብ ኣብ ሓደ ጠርንፎ። ዝበዝሕ ሕብረተሰብና ኣማኒ እዩ። ዝበዝሕ ሕብረተሰብ ፈራሕ ናይ እግዚኣብሔር እዩ። ነንኽጥዕመኩም ክትብሉ መስቀልኩም ገጽገጽ እናበልኩም ክንዲ 7 ኪሎ 8 ኪሎ ብዛዕባ መንግስቲ ክትዛረቡ ኣይፍቀደኩም። ካህን ይኹን ዋላ ዲያቆን ኩን ኣብ ፖለቲካ ዓለም ድሕር ኣቲኻ ኣቋርጾ እቲ ክህንነትካ ወይ እቲ ድቁንነትካ። ካላሽን ኣልዕል። ወዲ መን ኢኻ? ንስኻ ከይትትኩስ ኣነ ካላሽን ኣነ ቀሺ እየ ትብል። ወዲ መን ኢኻ ክተቃትል ደኣ ኣብዚ ኾንካ ትሰብኽ? ወዲ መን ክተጠርሽ ደኣ ኣብዚ ኾንካ ትሰብኽ? እቲ መስቀል ደርብዮ ካላሽን ሒዝካ ግንባር ወይ ከዓ ነቲ ናይ እግዚኣብሔር ኣምላኽ እንድሕር ፍርሃት ኣለካ ኮይኑ ብግቡእ ከዓ እንድሕር ተማሂርካዮ ኮንካ ተፋቐር እዩ ድብል። እቲ ሕብረተሰብ ጠርንፎ። ካብ ቤተክርስትያን ኮብሊሉ ዝነብር ዘሎ ሕብረተሰብና እንታይ ኮይኑ? ካብ ኣብኡ ኮይድካ ሓጢኣት ምግዛእ ኣብ ገዛኻ ኮንካ ምጽላይ ሓይሽ ሕብረተሰብና እዩ። ሕራይ እቶም ንኣሽቱ እቶም መንእሰያት ሕራይ ከምኡ ኢና ኮብሊልና። እተን ኣዴታትና ከም ዓሳ ይቕበላ። እቶም ኣቦታትና ከም ዓሳ እዮም ክቕበሉ። እዚ ብፍላይ ኣብ ክርስትና ሕማም ኣትዩ ዘሎ ካህን እንድሕር ኮንካ ብጀካ ናይ ሰማይ ናይ ምድሪ ክትዛረብ መሰል የብልካን። በምን ተኣምር? ጣልቃ ፖለቲካ እቲ ናይ ሰማይ ንሰማይ። ካህን እንድሕር ኮንካ ዓስብኻ ባንክኻ ኣብ ሰማይ ምልኣዮ። ንዓኻ ንመሬት ንዓይ ከምዚ ከማይ ዓፋፍ ግደፎ። እቲ ናይ መሬት ባንክ ንዓይ ከምዚ ከማይ ዕሽው ዝበለ ግደፈለይ። ኣነ ብዛዕባ ገንዘብ፣ ብዛዕባ ባንኪ፣ ብዛዕባ ገንዘብ ክዛረብ ኣነ ዓፋፍ ስለ ዝኾንኩ። ካህን ትኣክል ብዘይካ ናይ ሰማይ ናይ ምድሪ ኩሉ ጌጋ ምዃኑ ትፈልጥ ሲ ኣብ ጌጋ ዓለም እንድሕር ኣቲኻስ እንታይ ገደሰካ እቲ መስቀልን ቆቢዕን ትገብሮ? መሊስካ ሓዊ ትገዝእ። ኣብ ደይናትካ ጣልቃ ምእታው ማለት ኩሉ ግዜ እንታይ እዩ? የቃጽለካ፣ የባርዓካ መሊሱ። ስለዚ ቴሌፎንና እኮ ብደይናታ ቻርጅ ንገብረላ ኢና። ብዘይ ናትኩም ፎሩም ኣቲኹም ከዓ ንስኻትኩም እቶም ኣቕሽሽቲ ትበሃሉ፣ እዚ እውን ደው ኣብልዎ። እዚ ኩሉ እዚ መኻናት ኣእምሮ ነዚ ዓይነት ምዝራእ፣ እቲ ሓደ ከይድካ ካህን ንበይኑ ክፈሊ ደሊ፣ ሞባእ ደልዩ። እቲ ሓደ ንበይኑ ከይዱ፣ ኖ፣ ኖ፣ እዚ ከምኡ ይኮን። ዝኾነ ኣብ ኤርትራ ዘሎ ሃይማኖት ናይ ፍቕሪ ሃይማኖት እዩ። መራሕቲ ሃይማኖት ብፍላይ ኣብ ዲያስፖራ ዘለኹም ጠጠው ኣብልዎ። እዚ ንፍቕሪ ጎስጉሱ፣ ኣይትዓሽዉ። እዚ ዓለም ይጸብብ ኣሎ። እዚ ዓለም እንዳኸፍአ ከይድ ኣሎ። ቁሩብ ትፈርሑ፣ እዚ ከማይ ዓፋፍ ከማን ትፈርሕ። ኣበይ ገጹ እዚ ዓለም እናወጽ ኣሎ። ነዚ ዓለም እዚ ሓንቲ ነገር ከይገበረ መእተዊ ናይ ሰማይ ደይብልና ገምጢልኩም ንስኻትኩም ክንዲ ዝኾነ መጽሓፍ ቅዱስ ሒዝኩም ኣብ ፖለቲካ ዓለም ትኣትዉ። ኖ፣ ኣይትጋገዩ። እዚ ኣብ ዘይምልከተካ ኣእዳውካ ምውጥዋጥ ኢድካ ኣእዳውካ እውን ይቆርጸካ። እቲ ሰብ ተዘይቆረጸካ እቲ ሰማይ ምድሪ ዝፈርቅ እውን እኮ ቆርጾ እዩ። ንምንታይ ኢኹም ኣብ ርኩስነት ትኣትዉ? ንምንታይ ኢኹም ኣብ ዘይድሊ ካህን ተኣሲርካ ሓፍ ትብል? ካህን ተኣሲርካ ብረትካ ልዕል፣ ብመስቀል ኣይተድሕኖ። ብመስቀል ከተድሕኖ ተኾንካ ግን ጸሎት ጌርካ ኢኻ ተድሕኖ። ብጸርፊ መልሓስ ኣይኮነን። ካብ ኣፍኩም ርኽሰት ኣይተውጽኡ። ካብ ኣፍካ ምውጻእ ካብ ሰይጣን ዝኸፍእ እዩ። ሰይጣን እንታይ ደዳም? ንምንታይ ደኣ ንሕና ሰይጣውንቲ ኣትዮምና ኢልና ንሕና ሰላም ክንጉስጉስ ለይትን ቀትርን ንውዕል ዘለና? ንምንታይ? ስለዚ እቶም መራሕቲ ሃይማኖት ብፍላይ ኣብዚ ዓመት እዚ፣ ብፍላይ ኣብዚ 2020 ኩሉ ተፈልዩ ዘሎ ሃይማኖት ኣብ ሓደ ተኣከቡ። ኩልኹም እቶም ሃይማኖት ብፍላይ ኣብ ገለ ሕማቕ ኾን ወይ ናይ ደገፍ ዶ ናይ ለዶ ናይ ምቅዋም ዝበሃል ኣቋርጽዎ። ናይ መንግስቲ ምድሪ ንስኹም ኣይምልከተኩም እዩ። ኣብ ሓቂ ግን መራሕቲ ሃይማኖት ተኾንኩም ቆጠብ ኣብልዎ። ከምዞም ዳዕሽ እኮ ኮንኩም። ዳዕሽ እኮ ብስም ኣስላም እዮም ድሓርዱ። ኣስላም ግን ሕረድ ድብል የለን ኣብ ምስልምና ቁርኣን። ተዘሎ ኣይረኣና። ብስም ኣስላማይ ግን ኣላሁ ኣክበር እንዳበለ ሰብ ሓርዱ። ንስኹም እኳ ልክዕ ዳዕሽ ኮንኩም ተቐይርኩሞ ነዚ ህዝቢ። ብስም ሃይማኖት ኣብ ፖለቲካ ኣይትስበኹ። ፖለቲካን ሃይማኖትን ሰማይን ምድርን ክልተ ዘይራኸብ ጫፋት እዩ። ክልተ ዘይራኸብ። ፖለቲካ ናይ ገዛ ርእሱ ናቱ መድረኽ ዘለዎ። ሃይማኖት ናይ ገዛ መድረኽ ዘለዎ። ብክልተ ኢድካ ብላዕ እዩ። እቲ ናይ ሰማይ ንሰማይ ጥራይ ክሓስብ ኣለዎ። ኣብ ባንኪ ኣብ ገዛኹም ክትሕድሩ ከማን ኣይግባኣኩምን እዩ። እንድሕር ናይ ብሓቂ ሃይማኖተኛታት መራሕቲ ሃይማኖት ባንኪ ናይ ሰማይ እምበር ባንኪ ምድሪ ኣይተውዕሉ። ስለ ዝፈልጠኩም እዩ እቲ መጽሓፍ ቅዱስ ወይልኹም ጸሓፍትን ፈሪሳውያን ኣለኩም። ዘፈርፈር ኢልካ መስቀል ጌርካ ገለ ጌርካ ገለ ኣይትጋጉዩ ኣቦታትና፣ ኣይትጋጉዩ ኣሕዋትና። ኣብ ከምኡ ዓለም ሃለቃ ይኹን ዲያቆን ኣና ፖለቲካ ክሰብኽ ክርኢ ድዩ ዓቕሚ ይኮነ ደይናቱ ናቱ ቶፒክ ኣይኮነን። ካልእ ቶፒክ ይግበር ተደልዩ ገሊኡ ብዛዕባ ፍቕሪ፣ ብዛዕባ ሓድነት፣ ብዛዕባ ገለ እዚ እንተምሃርኩም ብዓስቢ ከማን ትረኽቡ። ዋላ ሓጎስ መልሓስኩም ትረኽቡ። እቲ ለይቲ ለይቲ ትገብርዎ ንዓኹም ይምልከት። እቲ ቀትሪ ቀትሪ ትዛረብዎ ግን ከፊእዎ ኣሎ እሞ ከምዚ እንተገበርኩም ከዓ ልብም እንተበልኩም ተመራፂ ይኸውን። ካልእ እዚ ኣብ ነንሕድሕድካ ዘሎ ዘረባ ነንሕድሕድካ ምባእስ እንታይ ትርጉሙ? ኣስማት እናፀዋዕካ ዘሎ ባእሲ እንታይ ትርጉሙ? ደይኣክል ሕጂ ነፍሲ ወከፍ ኤርትራዊ ንምንታይ ኢኹም ድብል ዘለኹ ኣነ? ንሕና ዕማም ስለ ዘለና እዩ። ካልእ ዕማም እንድሕር ኣለካ ካልእ ዕማም ከ ኢኻ ክትገብር ዘለካ። ክንዲ እምባ ድኾም ጸላኢ ኣቐሚጥካስ ነንሕድሕድካ ከምዚ ተቆኒንኪ፣ ከምዚ ተመሺጥኪ፣ ከምዚ ተመሺጥካ፣ ከምዚ ከይድካ፣ ከምዚ ዓይነት ክዳን ተኸዲንካ፣ ስሬኻ ኣምሊቕካ፣ ተፈቲሽካ፣ ሕብርኻ ጌርካ፣ ኖ። እዚ ሃገራውነት ምትእስሳር የብሉን። እዚ ብዛዕባ ሃገር እንድሕር ኮይኑ ሓቶ ኩሉ ቀጥዒ ክተማልእ ኣለካ፣ ኣነ ኤርትራዊ እየ ክትብል ተኾንካ። ስለ ዘይንፈልጦ እንተዘይኮይኑ፣ ንሕና ውዳቤታትና ሓያል እንድሕር ኮይኑ፣ መጀመርያ ሕግታት ክትፈልጥ ኣለካ። ኤርትራዊ የብል፣ ሃገር ሓቶ ኩሉ እንታይ እንታይ እዩ? መጀመርያ ትሕትና፣ ዲስፕሊን ክህልወካ ኣሎ። ትሕትናን ዲስፕሊን ክህልወካ ኣሎ። ኣኽብሮት ናይ ህዝብኻ ክህልወካ ኣሎ። ፍርሃት ናይ ህዝብኻ ክህልወካ ኣሎ። ፍቕሪ ናይ ህዝብኻ ክህልወካ ኣሎ። እዚ እንድሕር ኤርትራዊ ኮንካ። ስኢልካ እንዳተመንጠልካ፣ እዚኣ ጓል እዚኣ ክሓርደካ እያ፣ ክመንጥለካ እያ፣ እዚ ንሕና ምሳና ዝኾነ እዩ። እዚ ዕላማታትና ኣይኮነን፣ ንጹር ኣይኮነን። ዝበዝሕ ኣብ ክልተ ተጓጃጂልና ከምዚ ናይ ጋንታ ማንቸስተር ዶ ኣርሰናል ትብልዎ ናይዞም ተጻወትቲ ኩዕሶ ከምኡ ዓይነት እኮ ይኮን። ኣነ ደጋፊ፣ ኣነ ደጋፊ ዝበሃል የለን፣ ገርመኩም። ኣነ ደጋፊ እየ ማለት እንታይ እዩ? ብንጹር ክነግረኒ ኣሎ። ኣነ ኣፍቃሪ ህዝበይ እየ። ኣነ ኣፍቃሪ ሃገረይ እየ። ደጋፊ ግን እንታይ ክገብረሉ ንህግደፍ? እንታይ ገይሩሉ? ብረተይ ደርብየሉ ስለ ዝመጻኹ ድየ ደጋፊ ኮይኑ? ጠንጢነዮ ስለ ዝመጻኹ ንብጻይ ድየ ደጋፊ ኮይኑ? ኣዕናዊ እምበር ከመይ ገይረ እንዳ ደጋፊ? ሃዳሚ እምበር ከመይ ገይረ ደኣ? ከዳዕ እምበር ከመይ ገይረ ደኣ ኣነ ህልው ኢለ ክዛረብ? ኖ። ኩሉና ንሕና ክንፈልጦ ዘለና ካብ ነብሱ ክብገስ ኣለዎ ሰብ። ጉድለተይ እንድሕር ዘይፈልጥ ኮይነ፣ ጉድለት ናይ ደቂ ሰባት ኣነ ኣይፈልጥን እየ። ክዛረብ እውን መሰል የብለይን። ማሕላና ስጋ እዛ ሃገር እንድሕር ኮይኑ፣ ስጋ ሰማእታት እንድሕር ኮይኑ፣ እንታይ ኢሎም እዮም ሰማእታት ሓሊፎም? ብሃይማኖት፣ ብኣውራጃ ከይንበኣስ ምሒልና እንዲና። ዘይመሓል ኣለና ድዩ? ኩላህና ምሒልና እኮ ኢና። ስጋ ሰማእታት ኢልካ ክትምሕል ከለኻ እኮ ዓሌት፣ ኣውራጃ፣ ሃይማኖት ከይትበኣስ እኮ ኢኻ ነዚ። ከይትጠልም ሕድሪ። ኩሉ እዚ ጌርና ኢና ንሕና ኣብዚ መፂና። ብኣውራጃ ንቃተል ኣብዚ፣ ብኣውራጃ ንተሓራረድ ኣብዚ፣ ብሃይማኖት ንተሓራረድ ኣብዚ። ጸለምቲ ድሃቡና ደም ገይሮም ዘምፁ ካላሽን ራሕሪሕናዮ መፂና። ብደም መፀት ታንኪ ጠንጢንናዮ መፂና። መን እዩ ሕሉፍ ኤርትራዊ ዝኸውን? መን ኣብ ልዕሊ መን? ዋላ ነዚኦም ተቃወምቲ ትብሉ ዳውን ዳውን ንብሉ፣ እቶም ዝብሉ ክንደይ እዮም ናትና? እንታይ እቲ ዕላማታት ከ? ኣቦን ኣደን ዝኸፈለላ ሕሉፍ እያ ኣነ ኣይኮነሉ። ከሪኤካ እየ ወዲ እዚኣ ጓል እዚኣ ከፅርየኩም እየ ከፅርየካ እየ ዝግደፎ። ተፅርዮ የብልካ ተፅርዮ የብልኪ። ንሕና ኩሉ ግዜ ነቶም ሰባትና ክንመልስ እንድሕር ኮይና ንሕና ቅኑዓት ክንከውን ኣለና። ዝኾነ ኤርትራዊ ብፅልኢ ክትሪኦ የብልካ። ተጋግዩ ነቲ ጌጋ ክትእርመሉ፣ ተጋግየ ነቲ ጌጋ ይክእርመሉ። ንዓይ ብፅልኢ ክርእየኒ የብሉን ኤርትራዊ። ፈኸራን ታህዲድን ኣብ ፌስቡክ ኣየድልን። ንምንታይ ዝፍክረሉ ንሓወይ? ንምንታይ ይፍክረላ ንሓብተይ? ንምንታይ ይፍክረሉ ነቦይ? ንምንታይ ይፍክረላ ነደይ? ጌጋ። ኩሉ እቲ ዝገበረ፣ ዋላ እቲ ተጋዲሉ ዝመፀ፣ እጃሙ ኣበርኪቱ። ኣብ መወዳእታ ግን እንታይ? ቆልዓ ጎይ እምበር ኣይቅድምን እዩ። ንሕና እዚ ሁማን ትራፊክ ንኩሉ፣ ንጅግና ስሪ ፍትሕዎ፣ ንኻህን ስሪ ፍትሕዎ፣ ኩላና ዶላር ኣሚንና እኮ ኢና መፂና። እምበር እቶም ክብሪ ዘለዎም ከዓ ከምኣ ኢሎም ኣለዉ። ክዳኖም ኣይቀየሩን፣ ግን ክብሮም ግን ሙሉእ እዩ። ክብሮም ሙሉእ እዩ። ኣነ እንድሕር ኣብ ዘለኹ ኮይነ፣ ኣሕዋተይ እንድሕር ኣብቲ ግንባር፣ ኣነ ዶ ክብር እሶም፣ እሶም ክኸብሩ። ነብሰይ ግን ሙሉእ እዩ እሶም። ታሪኽ ናቶም ግን ሙሉእ እዩ። ኣብ ታሪኹ ዝጸንዕኻ ኩሉ ሻዕ እንታይ እዩ? ሰውራ ኤርትራ እንታይ ኢልዎ? ኤፍሬም ሰውራ ኤርትራ ናይቶም ዝሓየሉ ኢሉ። ነቶም ኣብ ሻሻይ ዋር ገዲፎምና ዝኸዱ ኣይኮነን ናቶም። ንምንታይ ደኺምኩም ኣይትብሎምን ኢኻ ኢሉ። ጥራይ ኢዶምን እግሮምን ኣፎምን ክእክቡ ኣለዎም። መመኽንያታ ፖለቲካ ግን ኣብ ደገ ምስ ይጥቀም እዩ። ኣብኡ እንድሕር ኬድካ ኣሽካዕላል እዩ፣ ምቅጫጭ እዩ። እዎ፣ ኣነ ንስኹም ክነቃጭጭ ኣይግባኣናን። ሰውራ ኤርትራ ናይቶም ዝሓየሉ ኣብኡ ድሉ። ናይቲ ካብቲ መጀመርያ ዕላማ ስጋብ ሕጂ ክዳኑ ዘይቀየረ፣ ጎረርኡ ማይ ዝወርድ ድረ፣ ናቱ እዩ፣ ናቱ እዩ እቲ ዘሎ ታሪኽ። ኣነ ንስኹም ንመላእታ እንታይ ክንገብር ኣለና? ሃገር ትሓቶ ቅጥዒ ክንመልእ ኣለና። ሃገር ትሓቶ እንታይ እያ? ሕድሕድ ንከባበር፣ ሕድሕድ ንፋቐር፣ ሕድሕድ ሓድነትና ነትርር፣ ኮሚኒቲና ናትና ክትልድል ኣለዎ። ቋንቋ ናይ ኣዴና ደቅና ክመሃሩ ኣለዎ። ቋንቋ ናይ ባህሊ ናይ ኣዴታትና ደቅና ክመሃር ኣለዎም ወይ ክመሃሩ ኣለዎም። እዚ ንገብሮ ንሕና እዚ ሓደ እቲ ሃገር ትሓቶ ክራይ። ካብኡ ሓለፈ ተረፈ ሕሉፍ ሃይማኖታዊ፣ ሕሉፍ ተጋዳላይ፣ ሕሉፍ ኮነሬል፣ ሕሉፍ ቀሺ፣ ሕሉፍ ታራ ከምዚ ከማን ኖ። ሓደ ማዕረ ከም ስና ኣድጊ። ቀደም እብሎ ነይረ፣ ሕጂ እውን ክደግመልኩም። ጠሊሙ ዝመፀ ሽኽ ይበሎ፣ ጀነራል ቀሺ ይበሎ፣ ታራ ሓፋፍ ማዕረ ገበን ኣለና። ሃገር ክሒድና፣ ሃገር ጠሊምና፣ ወያነ ውረራ፣ ሶማል ትውረራ፣ ዋላ ጅቡቲ ትውረራ፣ ራሕሪሕና መፂና። መን እዩ ሕሉፍ ሃገራዊ ክኸውን? እቲ ዳውን ዳውን ዝበለ ናይ ገዛ ርእሱ እውን ኣሎ። ኣፀሊሎሞ ትሕቲ ዕድመ እንድሕር ኮይኑ ኣርሞ፣ ምለሶ። እሱ እቲ ሃገራዊ ንቕሓት ዝበሃል፣ እሱ እቲ ሃገራዊ ክብርታት ዝበሃል። ክንመልሶ እዩ ሓውና ዘለና፣ ክንመልሳ እዩ ዘለና ሓብትና። እንድሕር ፀሊእናዮም ነፂልናዮም፣ ቻይና ኣምፂና ኤርትራዊ ኣይገብርን እያ። ኣምፂኻ ኣነ ኤርትራዊ ኣይሂቦን እዩ መንነተይ። መንነት ትዕድልቲ ናይ እግዚኣብሄር እዩ። ኣነ ንስኹም ንዕድሎ ኣይኮነን። ሓድሽ መንነት ምውፃእ ኣሎ። ንነፍሲ ወከፍ ኤርትራዊ ማዕረ ከም ስና ኣድጊ በፅሖ። ነፍሲ ወከፍ ኤርትራዊ እንድሕር ገበን ዘይብሉኻ ኣብ ኤርትራ ኣትዩ ክወፅእ መሰል ፈረቓን ኣሎ። ዳውን ዳውን ኢልካ ንዓኹም ኢልካ ኣይምሰልኩም። ኩላና ዳውን ዳውን ኢልና ኢና መፂና። ብሊብያ፣ ሰሃራ፣ ብገለ፣ ብገለ፣ ገለ ሕክምና መፂኣ ኣብዚ ጠሊማ፣ ገለ ከምዚ ገይራ፣ እዚ ኩላና ገለ ክትመሃር ኢላ ጠሊማ መፂኣ። ሕጂ ሕሉፋት እንድሕር ኮይና እንታይ ኮን ትፍሊ? ኣዚና ሕሉፋት ክንኸውን ና ቀልጢፉ ዝጋገ፣ ቀልጢፉ ዝእረም፣ ቀልጢፉ ተጋግዩ፣ ቀልጢፉ ዝኣርመ ተባሂልና ኢና ክንከፋፈል ዘለና እምበር፣ ካልእ ኣምፂኻ ነቲ ህዝቢ መመሊሽካ ንዓቢ ምፍጣር ገለ መለ ገለ። ኣነ ከምዚ እየ ዶ፣ ኣነ ከምዚ ጅግና ዶ፣ ኣነ ከምዚ ተኩሰ ዶ፣ ኣነ ከምዚ ቀቲለ ዶ፣ ኣነ ከምዚ ሓሪደ ዶ፣ ናይ ግንባር ከምዚ ገይረ ዶ፣ ኣበይ ደሓር ከ ደኣ? ዶላር ኣሽኪዕኒ መፅእ። ኣበይ? ኣነ ሓያል ቀዳሲ እየ ነይረ፣ ኣበይ ኣለኻ ዶላር ኣሽኪዐኒ መፅየ። ነዚ ዘመን እዚ እኮ ካህን ዝኽሕደሉ ንፈጣሪኡ እኮ ኢና መፂና። ካብ ምንቲ ገንዘብ ኢሉ ብባሕሪ ወሲዱ እንድሕር መፂኡ፣ ኣበይ ናይ ዓለም በፂሕና ከም ዘለና ትፈልጡ ዶ ኤርትራ? ካህን ከይዱ ማይ ምድሪ ፈጠረ፣ ካብኡ ዝወግሕ፣ ካብኡ እዚ ከይዱ ዶላር ኢሉ ክኣሪ ራሻይዳ ሒዝዎ መስቀል ዘሳለሙ እንተሎ ማይ ክህበካ ክእል እየ ብዛ ዓለም። ሊብያዊ ሒዝካ መስቀል ዘሳለሙ ማይ ክህበካ ክእል። እዚኦም እዮም ከዓ ነዚ ህዝቢ ከፊኦሞ ዘለዉ። ሓንቲ ግዜ ተጋጊኻ ተኣረም። ጌጋኻ መምህርካ ግበሮ። ወይ ኣይንፈልጥን ኮይንና ጌጋ ሓደ ዓቢ ዩኒቨርሲቲ ዝተጋገየ ክእረም ከሎ ዳግማይ ካልኣይ ግዜ ይጋገ እዩ። ጸዲፉ ዝነበረ እንተተሲኡ ዳግማይ ኣይጸድፍን እዩ። ብኸመይ ከም ዝጸደፈ ስለ ዝፈልጥ። ስለዚ ጌጋታትና ሓደ ዓቢ ዩኒቨርሲቲ ናትና ንህይወትና ተገይርናዮ፣ ዓለምና፣ ታራና፣ ተጋደልና፣ ንሕና እንታይ ክንገብር እንታይ ንኸውን? ፕሮፌሰራት ንኸውን። ምኽንያቱ እቲ ጌጋና እዩ ንዓና ዝምህረና። ካብ ጌጋታትና እንተዘይተማሂርና ግን ሕጂ እንታይ ክንገብርና? ኣብ ምዕቃብ ታሪኽና እውን ኣይክንህሉ ኢና። ኣብ ኣነ ኣነ ንኣቱ። ኣነ ዝብል መን እዩ? ኩሉ ግዜ ዝብሎ ኣብ ግንባር ባድመ ኣለኩም። ሸውዓተ ቆልዑ ኣለዎ ጥራይ ደሞዝ ዘይብላ ኣዲኡ ይብላ። ደቁ ኣለዉ። ጫማ ሓደ እግሪ ኣለዎም፣ ሓደ እግሮም የብሎም። እሱ እዩ እቲ ኣነ ክብል፣ ኣነ ግን ኣይብልን። ወልቲ ደይ ኣብ ኤርትራ ናይ ግሊ፣ ታሪኽ ኤርትራ ናይ ሓባር ስለ ዝኾነ፣ ንመን ገዲፍካ ንመን ክትገብረሉ? ከምዚ ናይ ትግራይ ኣይኮነን ንሕና። ኣደ ሓደ ሓደ ክፍሊ፣ ኣደ 10 10 ብጅግንነት እዩ ሓሊፉ። ኣነ ክስዋእ ስኻ ጽናሕ እንዳበለት፣ ኣደ ሓሊፋ፣ ኣቦ ሓሊፉ፣ ሓው ሓሊፉ። ስለዚ ንመን ኢኻ ሓወልቲ ክሰርሓሉ? እታ መካነ ሰማእታት እቲኻ ሓወልቲ ሰማእታት ኢልካ ትሰርሕ፣ ተወዲኣ እዚኣ። ዕጽምቶም ክህልዎም ናይ ትግራይ ኣይኮንካን፣ ስቕ ኢልካ ኣምጺኻ ሲሚንቶ ጌርካ ምስራሕ፣ ሓወልቲ ሰማእታት ኢልካ ሻሂ ትሰትየሉ። ኖ፣ ከምኡ ኣይኮነን። መካነ ሰማእታት ክህሉ ሓወልቲ ክስራሕ ተኾይኑ፣ ዕጽምቲ ክዓርፍ ኣለዎ ክስራሕ ተኾይኑ። ከምኡ እዩ ታሪኽና። እዚ ታሪኽ እዚ ኸዓ ኣብዚ መጺና ተሪፍና ዘሎ ኣነ ምባል ቅድም ክንቀትሎ ኣለና። ነዚ ከይቀተልካ ዝመጽእ ሰላም የለን። ኣነ ዝብል ግን ኣብዚ ሶሻል ሚድያ ክርእን ክስምዕን የብሉን። ጠቕላላ ኣነ ሓደ ካብቲ ቫይረስ፣ ኣነ ካብቲ ሓደ ቫይረስ ኮሮና ዝኾነ ኣነ መን እዮም? ኣነ ከዳዕ፣ ኣነ መን እዮም? ኣነ ጠላም ሰማእታት ኢለ ዝመጻኹ። ኣነ መን እየ? ኣነ ምእንቲ ረብሓይ መስቀለይ ደርብየ ዝመጻኹ። ኣነ መን እየ? ኣነ ምእንቲ ረብሓይ ታንከይ ደርብየ ዝመጻኹ። ኣነ መን እየ? ኣነ ምእንቲ ረብሓይ RPG ብሬን ደርብየ ዝመጻኹ። እዚኣ ደይኮነትን? ኣነ እዚ እየ። ካብዚ ንላዕሊ ኣነ ንሰብ ክሰብከሉ ይክእል ኣነ። 30 ዓመት እጋደል፣ 40 ዓመት እጋደል፣ ሰለስተ መዓልቲ እጋደል፣ 30 ዓመት ይጸሊ፣ 30 ዓመት ይስገድ ኣብ ቤተክርስትያን። እዚኣ መን ኢኻ እስኪ ልዕሊ እዚኣ ትገልጸኒ ንዓይ? ኣነ እዚኣ እመነላ ኤርትራ። ሕድሪ ሰማእታት እኮ ወዮ ኣቶም ኣቦታትና ከምቲ ዝበሎ ሰውራ ኤርትራ ናይቶም ደሓየሉ ኮይኖም እምበር ኩሉ ድፋዓና ባምባ ገዲፍና ክንመጽእ ከለና እኮ ኩሉ ክንድኡ ማለት እዩ። ሃገር ኣይተሃንጸትን ኢልና ንዛረብ ኢና ንበዝሕ ሰብ። ኣይትጋገዩ። መን እዩ ክሃንጾ? ኣነ ንስኻ ኢና ክንሃንጾ ዝግባኣና። እቶም ኣብኡ ዘለዉ እጃሞም ይገብሩ ኣለዉ። መን እዩ ዝሃንጾ? ኣነ ንስኽን ኢና ክንሃንጾ ዝግባኣና። እቶም ኣብኡ ዘለዉ እጃሞም ይገብሩ ኣለዉ። ጎዲሉ፣ ዋ ኣነ ንስኻን ስለ ዝጎደልና፣ ዋ ኣነ ንስኽን ስለ ዝጎደልና እዩ ጎዲሉ። ኣነ ንስኽን ንደመሮ፣ ሽዑ እቲ ዝጎደለ ክምላእ እዩ። ክልተ ዝጎደሎ ሓደ ኮይኑ፣ ሓደ ክልተ ተደመሮ ሓደ ተደመሮ ሓደ ተኮይኑ ክልተ ኮኑ። እሶም ከዓ ረብሑ። ኩሉ ኣብ ኤርትራ ዘሎ ልምዓት ዘይበለ ኣነ ንስኹም ኢና ጎዲልናዮ። ኣነ ንስኹም ጥራይ ኢና ጎዲልናዮ እምበር፣ ኣነ ንስኹም እንተንህሉ ኣብኡ ዝተመልአ። ንምንታይ 97 ከምኡ ዘይከውን? ንምንታይ 98 ከምኡ ዘይከውን? ኩሉ መፂኡ ዘሎ ጉድለት እኮ ኣነ ንስኹም ገዲፍናዮ ምስ መፃና እዩ። ኣነ ንስኹም ምስ ጎደልና ኩሉ ጎዲሉ። ምኽንያቱ እቲ ኣነ ንስኹም መሊእናዮ፣ ተኪእናዮ ዝነበርና ቦታ ካልእ። ዕዳ ኣይስድድን እዮም። ክንዲ ወርሒ ገብሩ ገለ መለ ንብል። እወ፣ 80 ወተሃደር ተልዮም፣ 80 እዮም ክሰዱ። እቲ ሓደ ትሰዶ፣ ድሕሪ 2 ዓመት ከዓ ነቲ ሓደ ትሰዶ። ኣካይዳ እዩ። ምኽንያቱ ነቲ ዝጎደለ ኩላህና እንተንህሉ ግን 10 መዓልቲ ጌርና ምመጻና። ሰሰለስተ መዓልቲ ጌርና እምበር ከ ብዙሓት ኢና። ኩሉ ኣማዚንና እንድሕር ምስ ህይወትና ተኣሳሲርና ተሓተቲ ንሕና ኣይኮነን። ኣብታ ሃገር ዘሎ ጉድለት፣ ኣብታ ሃገር ዘሎ ጉድለት መንግስቲ ኤርትራ ዘጉደሎ ኣይኮነን። ንመንግስቲ ኤርትራ ክሒዱ ዝመጸ ከምዚ ከማይ ከምዚ ከማኹም ኣጉዲልዎ። ሃገር ዓንያ፣ እዋ ንስኹም ዕኒና እያ መጺና። ሃገር ጠምያ ኢና መጺና። ኣፍረይቲ ዜጋ ገዲፍና እያ መጺና። እዚ ኣብ ሕዚ ተቐቢልናዮ ኢና ንሕና ኣብቲ ሓደ ንመጽእ። ስለዚ ኤርትራዊ ብሰዓት እዚ ክንቋየቕ፣ ክንበኣስ፣ ገለመለ፣ ኮስቶ ከምዚ ገይራ፣ ኮስቶ ከምዚ ገይሩ፣ ከምዚ ገይሩ። እዚ ናይ ቤቢ ኢሹ እዩ። ናይ ወዲ 8 ዓመት ቆልዓ እዩ። ሓደ ሜድያ ብዛዕባ ሃገር እንድሕር ዝዛረብ ኮይኑ፣ ብዛዕባ ሃገር እምበር ብዛዕባ ውልቀ ሰብ ኣይዛረብን። ብዛዕባ ሃገር እንድሕር ኮይኑ ናይ ሃገር ይጥቅስ። ሃገር፣ እዚ ሜድያ ንሃገር ኢልካ ትዛረብ ናይ ህዝቢ እዩ። ህዝቢ እዩ ዋና። ደው በል ተኢልካ ደው ክትብል ኣለካ። ስቕ ኢልካ ክትልፍልፍ ኣይኮንካን። ስለዚ ኣብዚ ንሕና ኩሉ ግዜ ንፈልጦ ዘለና ሕግታትን ቅጥዕታትን ሜድያ፣ ንሕና ምስ ህዝብና እንድሕር ኮይና ናይ ህዝብና፣ ህዝብና ኣብዚ እንድሕር ተጠርኒፍና ግን ህዝቢ ይተኣከብ ምኽሪ ክርከብ ኢሎሞ። ተኣኪብና ምኽሪ ክንረክብ ኢና ኣብዚ መጺና ዘለና። ምኽሪ መኺርና ተማኺርና ንሕና ኩሉ ግዜ ሕጂ እንታይ ክንገብር? ቅድም ካብ ነብስና ክኸውን ኣለዎ። ነብስና መን እየ ኣነ? ኣነ ተኳሲ እየ፣ ኣነ ጅግና እየ፣ ኣነ ከምዚ እየ፣ ኣነ ከምዚ እየ፣ ኣነ ኮነሬል እየ፣ ኣነ ብሪጋዴር እየ፣ ኣነ ተኳሲ እየ ከይትብልኩም የለኻን። ኩሉ ማዕርግካ ኣብ ቦታኻ እዩ ዘሎ። ኩሉ ክብርኻ ኣብ ቦታኻ እዩ ዘሎ። ኣነን ንስኻን ዓብዩ ንእሽቶይ፣ ኣነ መን እየ? ኣነ ከዳዕ። ኣነ መን እየ? ኣነ ጠላም፣ ሕድሪ ሰማእታት ዝጠለምኩ፣ ድመሓልኩሉ ዝገደፍኩዎ፣ ምሒለ ገዲፈ፣ ነዛ ሃገር ከይጠልማ፣ ኣዕጽምቲ ሰማእታት ውግኣኒ፣ ደም ሰማእታት ውሕጅ ኮይኑ ይውሰደኒ፣ ብሃይማኖት ከይሰብኽ፣ ሃገረይ ከይገድፍ፣ ብረተይ ከይድርቢ፣ ኩሉ ኤርትራዊ ነዚ ምሒልዎ እዩ። እታ ብሃገራዊ ኣገልግሎት ደላ ማሕላ ኩላ ምሒልዋ እዩ ሰብ። እዚኣ ምሒልና ገዲፍናያ። ዘለዎ ኣይኮነን ገዲፎም፣ ኣነን ንስኹም ኢና ገዲፍናዮ። ኣብዚ ወፂና ግን እንታይ ክንገብር ኣለና ሕጂ? ወፂና ዶ? እወ። ኣዝሊቕና ዶ? እወ። እንታይ ምእንቲ ረብሓ? ምስ መንግስቲ ደባእስ የብልና፣ ምስ መንግስቲ ደታፋንን የብልና። ጉድለትና ኣልዒልና፣ ጉድለትና ኣሪምና፣ ቅድም ቀዳድም ኣነን ንስኹም ክንገብሮ ዝግባኣና እንታይ? ሕድሕድ ክንከባበር ጥራይ፣ ሕድሕድ ክንፋቐር፣ ሓወይ ሓብተይ። ሓወይ ሓብተይ እንተኢልና፣ ነዚ ናይ ደገ ዝመጽእ ዘሎ ሓይሊ ነምክኖ፣ ጸገም የለን። ተኣከብ ህዝቢ ኤርትራ፣ ምኽሪ ክርከብ። ኣብ ሓደ ተጠርነፍ፣ ሰላምን ፍቕርን ኣንግስ፣ ሰሓቕ፣ ተጻወት። ብዛዕባ ጉዳይ ሃገርካ ሕሰብ፣ ብዛዕባ ስድራ ቤትካ ሕሰብ፣ ዝተጸገመ ስድራ ቤትካ ሓግዝ፣ ዝተጸገመ ሓውኻ፣ ዝሓረሰት ሓውኻ፣ ዝሓመመ ሓውኻ ብጻሕ። እዚ ናትና ኣብዚ ዘለናዮ፣ ከምዚ እግዚኣብሔር ኣምላኽ ከይዘርኡ ኣዕዋፍ እዮም። ኣይሓርሳ ኣይምሕሳ ኢልወን እዩ። ንሕና እዚ ኩሉ ሓሪስና ምሒስና ባንኪ ቆፎ መሊእኻ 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 ኣብ መጨረሻ ህዝበይ ሰንኪ ፍላጡ ስኢሉ ከርተት ትብል ኣሎ ኢልዎ። ብዘይ ፍላጥ ኢና ከርተት ንብል ነዛ ዓለም። እዛ ዓለም እዚ ዶላር ሒዝካ ክየድ፣ ወርቂ ሒዝካ ክየድ፣ ሒዝካ ክትከይድ ኣለካ፣ ግን ናብ ኣምላኽ ዝኸይድ ባንኪ ሒዝካ ክትከይድ ኣለካ። ናብ ኣምላኽ ዝኸይድ ባንኪ ጥራይ እንታይ እዩ? ሓንቲ ፍቕሪ ጥራይ ንሓዝ። ካልእ ፍቕሪ ተፋቐሩ ስለ ዝብል ክንፋቐር ኣለና። ዋላ ነቲ ሰማይን ምድርን ዝፈጠረ ኣላህ ኣምላኽ ክነፍቅሮ ተኾይንና ቅድም ነንሕድሕድ ክንፋቐር። እንተዘይተፋቒርና ኣይፈልጠኩምን እየ ኢሉና። ስለዚ ኩሉ ኤርትራዊ ነዚ ዘሎ ናይ ደቡብ ዝመጽእ ዘሎ ማፍያ ንምዕናው ከኣ ኩላህና ሓደ ክንከውን ኣለና። ኣነ ተቃዋሚ እየ፣ ኣነ ደጋፊ እየ። ደጋፊ ኮንካ ቢዕቢዕ ትብል፣ ቢዕቢዕ ኣበይ ኣለኻ? እኒሀ ኣለኻ። ክንገብር ክንክእል ኣለና፣ ክንከውን ክንክእል ኣለና፣ እዚ ግደፎ ኢልና ክንከውን ኣለና ኣይኮነን። ከምዚ ዓይነት ዘሎ ተርእዮታት ኣወጊድና ንሕና ንጥቀመሉ ሰዓት ኣኺሉ እዩ። መንግስቲ መንኮርኮር ምዕባለ ይጎዪ ኣሎ። ንዝመጽእ ወለዶ ክብሉ እዮም ኣቦታትና ደም ድፋጨ እዮም ዝሰትዩ ዘለዉ። ደም ድፋጨ እዮም ዝሰትዩ ዘለዉ። ኣብዚ ዲያስፖራ ዝሓለፈ ቃልሲ ከምዚ ኣነ ንስኹም ንጻረፎ ዘለና ኣይኮነን። ሓወይ ሓብተይ ተባሂለን ስሚንቶ ወልውለን ነዛ ሃገር ጠጠው ኣቢለና። ስጋብ ሕጂ ቆልዓ ዝባነን ደይሓዘላ ኣለዋ ኣዴታት ኣለዋ ናብዚ ዲያስፖራ። ስጋብ ሕጂ ደይዕረፋ ኣእዳወን ዝቆንደፋ ኣለዋ ንሃገር ገዛ እምበር ደይብለን። ሃገረይ ውላደይ፣ ህዝበይ ውላደይ ድብላ። ገይረን ተቓሊሰን ብፍቕሪ እየን ግን ኣብዚ በጺሐን። ንሕና ኸኣ ነዚ ገዲፍና ኣብ ደየለ ሕንቅል ሕንቅሊተይ ሕሜታ እንድሕር ኮይኑ 3000 ሰብ። እዚ ሰነፍ ዝኾነ ሓንጎል ዘሎ እዩ። እንታይ ክትሰምዕ ወረ፣ እንታይ ክትሰምዕ ሕሜታ፣ እንታይ ክትሰምዕ፣ እዚ ቀስ ኣቢሉ ዝቐትል መድሃኒት እዩ። ነዚ መድሃኒት ንቆጻጸሮ ተኾይንና ኸኣ ሰብ እታ ንእሽተይ ዘላቶ ግዜኡ ንቁም ነገር፣ እታ ንእሽተይ ዘላቶ ግዜኡ ንፍቕሪ፣ እታ ንእሽተይ ዘላቶ ምንባብ ዋላ መጽሓፍ። ካብ ሕሜታ ንእዝንኻ ተስምዓሉ ዋላ ዓጺኻ ደቅስ፣ ተገደሰካ ትሓምም። ስለዚ ከምዚ እንተገበርና ተመራፂ ክኸውን እዩ ዝብል። እዚ ኩሉ ናይ ሎሚ ምሸት ኣርእስና ግን እቲ ናይ ወያነ ህውተታ ናይ ሎሚ ዝገብርዎ ዘለዉ ንሳቶም ትማሊ ንኤርትራ ፈሪምና ናጽነት ኣብሉ ንምውራር ቀዳማይ ኣዛዚ ዝነበረ፣ ሕጂ እውን ኲናት ክንእውጅ ኢና ዝብል ዘሎ ትግራይ ቁንጮ ኮይኑ፣ እዚ ኩሉ እዚ ሕጂ እንታይ ህውተታ እዩ። መዓስ እዮም ግን ኣነን ንስኹምን መኻን ኣእምሮ ዝተዘርአት ተበቂሉ ማለት? ሳምታይምስ ከይበቁል ክንጥንቀቕ ኣለና። ምኽንያቱ እንድሕር ጎድል ኮይኑ ከይበቁል ትፈርሕ ኢኻ። ፍቕሪ ክጎድል የብሉን ነንሕድሕድ። ኤርትራዊ ክጸልኦ የብሉን። ዝኾነ ኤርትራዊ፣ እዚኣ ክትሕዝዋ ዘለኩም። ዝኾነ ኤርትራዊ ንኤርትራዊ ኣፍቅሮ፣ ሓወይ በሎ፣ ርኸቦ። ዋላ እሱ ሕማቕ ኣተሓሳስባ ኣለዎ፣ እስኻ ግን ሕማቕ፣ ዋላ ንሱ ሕርቕ ሕርቕ ኢሉ፣ ኣይትሕረቕ ምስኡ እስኻ። ኣብ መገዲ ረኺብካ ሰላም በሎ፣ ዋላ ኣይበልካ። ሎሚ በሎ፣ ሎማዓንቲ ዝረኣያ ጽባሕ ትበቁል እያ። ማይ ምስ ሃረማ፣ ምስ ተረድኦ ማለት እዩ። ሃገራዊ ንቕሓት ማለት ኢና ክንገብር ዘለና። ሃገራዊ ንቕሓት ዘይብሉ፣ ላምስያ ዘይብሉ ሕብረተሰብ ኣብ ጋሽ ባርካ ክነብር ኣይክእልን። በርከ ጣንጥልዋ ዘይተኣደነ። ስለዚ መከላኸሊ ክገብር ኣለዎ። ሰዓት 6 ገና ሰዓት 5 ክኸውን ከሎ። ንሕና ንምንታይ ኢና ሃገራዊ ንቕሓት ዘይብሉ መንእሰይና ብጣንጡ ከይልከፍ? ዓሶ ከይትሕዞ። እዚ ዓሶ ንብሎ ዘለና እዞም መኻናት ኣእምሮ ዝዘርዎ ኣለዉ ከይበቁላ። ዳው ንበል ኣይበል ግን ኤርትራዊ ከይትጸልኦ። እዚ ሓድነትና ምቁር ስለ ዝኾነ ንምቁር ከዓ ክንስዕቦ ኣለና። ህዝቢ ከም ህዝቢ ክፋቐር ኣለዎ። ህዝቢ ከም ህዝቢ ክውደብ ኣለዎ። ህዝቢ ከም ህዝቢ ኮሚኒቲ ከዓ ክድልድል ኣለዎ። ተታፋኒንካ ምኻድ ዕሽነት። እዚ መኻናት ኣእምሮ ዝዘርእዎ ከይበቁል ጥንቅቕ ንበል እንዳበልኩ፣ እዚ ናይ ሎሚ ምሸት ኣርእስና ከዓ ናይ ወያነ ክልተ፣ ሰለስተ፣ ኣርባዕተ መልሓስ ኣብ ሓደ ርእሲ ዝኾነ ወያነ ግን ክትኣምን የብልካን ትግራዋይ። ወያነ ከምዚ ኢሉ፣ ከምዚ ኢሎም ኣሕዋትና ንዕምፁ ኢሎምና፣ ከምዚ ኢልና ኔና። ኣብ ትግራዋይ ደዳጉና ንረጎም ቁርሱስ ማለት። ትግራይ ከይዱ 100 ዓመት ዝሰርሑ ቦትና ጠንጢኖም ተሓኒቖም መፂኦም ወይ ተሓኒቖም ተቐቲሎም። ንትምክሕቲ ይኮነ ኩሉ ዝገማግም ናይ ባድመ 700 800 ሕዲጎሞም ጥራይ ኢዶም እዮም ሰጊጎሞም ኣቦታትና ተፀሊሎም። ባንዴ ለበሱ ኣለዉ ስጋዕ ሕጂ። ስለዚ ኣብዚ ነንሕድሕድና እንተተፋቒርና እቲ ናይ ጸላኢ ዓቕሚ ዘይብሉ ንኤሪትራ ምንብርካኽ እንድሕር ቀደም ዝሕለም እንተነይሩ ሎሚ ግን ኣይሕሰብን። ይኹን ዋላ ዓመ ዲያቆን ይኹን ኣብ ዝበጽሖ ነገር የብሉን እሞ ናይ ሎሚ ምሸት መደብና ሕድሕድ ንከባበር፣ ሕድሕድ ንፋቐር። ማንም ይኹን ማንም ኤርትራዊ ዋላ ሕምቕ ኢሉ ሕምቕ እንተሓደረ ደግፎ፣ ሓግዞ። ናይ ኣተሓሳስባ ድኽመት እኮ ኣሎ። ኩሉ ኣብ ኤርትራ ሓደ ዓይነት ኣተሓሳስባ ኣሎ። ኩሉ ተጋዳላይ ሓደ ዓይነት ኣተሓሳስባ ኣሎ። ተማሊኡ እዩ ዝነብር። ተማሊኡ እዩ ዝነብር። ሓንቲ ብሬን፣ በዓል ብሬን ተሰኪሙ ኩሉ ዝባረሩ። ሓንቲ ኣርበጂ ተላ ኩሎም እዮም ዝባረሩላ። ንምንታይ? ንኩሎም ስለ ተድሕን። ንሓደ ሰብ ጥራይ፣ ኩሳሎ ጥራይ ሓደ። ምኽንያቱ ንኩሎም ክትከላኸለሎም ኣብቲ ቦታ ምስ ሓዘ፣ እሱ ሽዑ ዋናን እያ። ብዛዕባ ሃገር ሓደ እንድሕር ደኺሙ፣ ንዑ እንዳተመላእና፣ እንዳብረና፣ እንዳተሰኻኸምና ጥራሕ ዘለና እምበር፣ ወዲ እዚኣ፣ ጓል እዚኣ፣ ወዲ እዚኣ፣ ኣነ ደጋፊ፣ ኣነ ተቃዋሚ፣ ኖ፣ ግደፎ። ተቃዋሚ ኣይገለ፣ የለ፣ ኩላና ክሒድና መፂና ሃገር። ኣብዚ ምስ መፃና ናብራና ንዕብየሉ፣ ሕድሕድ ንፋቐረሉ፣ ንተሓጋገዘሉ ከምቲ ቀደም ዝመፃና እዩ። ብባሕሪ ክንመፅእ ከለና፣ ብሰሃራ ክንመፅእ ከለና፣ ሓወይ ሓፍተይ ኣብ ምዕቡል ዘመን መፂኻ፣ እሶም በዓል የደ ይዛረብሉ፣ ንስኻ በዓል የደ። ንስኻ ዳውን ዳውን ዶ ፓርቲ ዶ ይባእስሉ፣ ንስኻ ትባእስ፣ ንስኻ ብኻራ። ኖ። እዚ ኣብዚ 2020 ጠቕላላ ክጥፍእ ኣለዎ። እዚ ኸዓ ካብ ሎሚ እዚ መደብና ከምኡ እዩ ትጎስጎና። ሕድሕድ ንፋቐር፣ ሕድሕድ ንከባበር፣ ንዓድና ተተሓሒዝና ከዓ ቁም ነገር ንግበር እናበልኩ ናይ ሎሚ ምሸት መደብና በዚ ክዓጽዮ። ጽን ኢለ ዝሰማዕኹምኒ ኣዝየ የኽብረኩም፣ ኣዝየ የመስግነኩም። ከምዚ ንብሎ ወሰን ኖም ንስሊ ንስሊ ዝተረፉ ንሰማዓዮም። ወትሩ ዓወት ንሓፋሽ፣ ዓወት የግሒብ ገብል።